ግናኸ ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ፣ ብዛዕባቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። በታ እቲ ዘይሕሱ ኣምላኽ ቅድሚ ዘመናት ዘለኣለም ዘተስፈዋ ተስፋ ናይ ዘለኣለም ህይወት። ኣሕዋተየ፣ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ፣ ብዛዕባቶም ደቂሶም ዘለዉ ብዘይ ፍልጠት ክትኮኑ ኣይፈቱን እየ። በታ እቲ ዘይሕሱ ኣምላኽ ቅድሚ ዘመናት ዘተስፈዋ ተስፋ ናይ ዘለኣለም ህይወት። እስኪ ሎሚ ምሸት ጎይታ ኣብ ልበይ ኣቐሚጥዎ ዘሎ ቃል፣ የሱስ ተስፋ ክብሪ ዝብል እዩ እሞ፣ ካልእ ኣርእስቲ ነይሩ፣ መንፈስ ቅዱስ ግን ኣብዚ ገጹ ስሒብኒ ኣሎ። እስከ ኣእዳውና ሓፍ ኣቢልና እስከ፣ እዚ ተስፋ እዚ ክብሪ ዝኾነ የሱስ እስከ፣ ተስፋና ንሱ እዩ ኣሕዋተይ። ካልእ ንጥምቶ የብልናን። ተስፋና ንሱ እዩ። ናብ ቤት እግዚኣብሔር ክትመጹ ከለኹም ከመይ ኢልኩም መጺኹም እግዚኣብሔር ይፈልጦ። ንስኹም እውን ትፈልጥዎ። ሎሚ ጸልሚትኩም ዝመጻኹም ተለኹም ኮንኩም፣ ተስፋ ስኢንኩም፣ ፍጹም ጽባሕ እንታይ ከም ዘለዋ ጨኒቕኩም፣ ትኣትዉን ትወጹን ኣሕዋትን ኣሓትን እንተለኹም፣ የሱስ ተስፋ ክብሪ እዩ። ጎይታ፣ ስለዚ ምሸት ነመስግነካ ኣለና። ስለ ዝኣከብካና እግዚኣብሔር ነመስግነካ ኣለና። ኣእጋርና ሓሊኻ እግዚኣብሔር ናብ ቤትካ ዘምጻእካና ንስኻ ኢኻ። እግዚኣብሔር፣ ነፍሲ ወከፍና ኣብዚ ዘለናዮ ክንክህሉ፣ ከምዚ ክንከውን ብጀካ ንስኻ ካልእ ዘኽኣለና የለን። ነፍሲ ወከፍና ዓቕምና ንፈልጦ ኢና እግዚኣብሔር። ብሓይልን ክእለትን ሓንቲ ክንገብር ኣይንኽእልን ኢና። ሳላ ጸጋኻ ግን እግዚኣብሔር ተደጊፍናን ተመርኲስናካን ኣብ ቤትካ እንሀና እግዚኣብሔር። ሳህልኻን ምሕረትካን እግዚኣብሔር ስዒበናና ኣብ ቤትካ እንሀና እግዚኣብሔር። ጎይታ፣ ሕጂ ድማ ኣኪብካና ኣለኻ እግዚኣብሔር። ከተበርትዓና፣ ከተጸናንዓና፣ ከተተንስኣና እግዚኣብሔር፣ ከተሳግረና ብቓልካ ሎሚ ምሸት የዒንቲ ነፍሲ ወከፍና ናባኻ ጥራይ ተስፋ ንገብር ኣለና። እግዚኣብሔር፣ ተስፋና በይንኻ ንስኻ ኢኻ። ኣብ ማእከልና እግዚኣብሔር፣ ኣብ ማጻኣና ብዘየገድስ ነፍሲ ወከፍና ዝኸውን ቃል ስለ ዘለካ እግዚኣብሔር፣ ንድኹማት ዘበርትዕ፣ ንሕሙማት ዘፈውስ፣ ንድኹማት እግዚኣብሔር ካብ ጎዳጉዲ ዘውፅእ ቃል ስለ ዘለካ እግዚኣብሔር፣ ሎሚ ምሸት ናባኻ ንጥምት ኣለና። ቃልካ ክትልእኸልና እሞ ካብ ጎዳጉድና ከተውፅኣና እግዚኣብሔር፣ ቃልካን መንፈስ ቃልካን ኣብ ማእኸልና ከተፍስሶ እግዚኣብሔር፣ ህላውነትካ ድሮ ነዚ ቦታ መሊእዎ ስለ ዘሎ ተመስገን። እግዚኣብሔር፣ ሳላ ህላውነትካ ተመስገን። እግዚኣብሔር፣ ክብርኻ ኣብ ማእከልና ስለ ዘሎ ተመስገን። ጎይታ፣ ስለ ቃልካ ተመስገን፣ ስለ መንፈስካ ተመስገን፣ ስለዚ ግዜ ተመስገን። ኩሉ ካባኻን ንኣኻን እዩ፣ ብኣኻ ድማ እዩ እሞ ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንህበካ። ኣሜን። ክብሪ ሃብዎ ንጎይታ፣ ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። እንኳዕ ደሓን መጻኹም። እግዚኣብሔር ይመስገን፣ እግዚኣብሔር ናብ ቤቱ ዝኣከበና ንሱ እዩ። ያው እግዚኣብሔር ይመስገን፣ ኣነ ኸኣ ብጸጋ ኣምላኽ ተደጊፈ፣ ምሕረት ኣምላኽ ደጊፍኒ ተመሊሰ እንሀለኹ። እግዚኣብሔር ይመስገን። ኣምላኽ እስከ መስግኑለይ ብጣቕዒት፣ ክብሪ ንኣምላኽ ይኹን። የሱስ ጎይታ እዩ። እና ኣብ ኣውስትራልያ ድማ ኣለዉ ኣሕዋትና ዓላ ዝመስሉ፣ ዋላ እቶም ናይ ኣምሓርኛ ዋላ ናይ ትግርኛ፣ ሰላምታኹም ወሲደ እየ። እሶም ድማ ሰላምታ ልኢኾምልኩም ኣለዉ። ስለ ሰላምታ ዶ ትቕበልዎም? ጎይታ ይባረኽ። እግዚኣብሔር ይመስገን። ንዓና ዝመስሉ ኣሕዋት ኣለዉ። ክብሪ ንኣምላኽ ይኹን። ጎይታ እናደገፎም ይዓዩ ኣለዉ። እግዚኣብሔር ይመስገን። ሰላምታ ብዙሕ ልኢኾምልና። እግዚኣብሔር ይመስገን ስሊኦም። ክብሪ ንኣምላኽ ይኹን። ሕጂ ትኺለ ናብቲ ቃል ኣምላኽ ክኸይድ እየ። ዕላል ተለ እንዳሕረ ክዕለኩም እየ። ሕጂ ግን ናይ ቃል ግዜ ስለ ዝኾነ ናብቲ ቃል ክኸይድ እየ። እግዚኣብሔር ይመስገን። ሎሚ ምሸት ትማሊ ክንጽሊ ከለና ኣብዚ ጎይታ ሓደ ነገር ኣብ ልበይ የቐምጥ ነይሩ። ሽዑ እውን ይዛረቦ ነይረ። ኣስተብሂልኩም ተኾይንኩም ኣብ ማእኸልና ተስፋ ዝጸልመቶም ከም ዘሎ፣ ጎይታ ሽዑ ብእምሮ ዘይኮነ መንፈስ ቅዱስ ግን ይዛረበኒ ነይሩ። እና እግዚኣብሔር ደገ ክኸፍት ምዃኑ፣ እግዚኣብሔር ከሳግረና ምዃኑ፣ ተስፋና ምዃኑ ይዛረበኒ ነይሩ። እና ሎማዓንቲ ድማ እግዚኣብሔር ንዕኡ ነቲ ቃል ስለ ዝመልኦ ኣብ ልበይ፣ ንዕኡ ከካፍለኩም እየ። እና እግዚኣብሔር ከም ዝረዳእኒ ቅልጥፍ እናበልኩ ግዜ ከይወሰድኩ ናብቲ ቃል ክኸይድ። ሎማዓንቲ ብዛዕባ ተስፋ ክዛረብ እየ እንደገና። ክሳብ ንጭብጦ፣ ክሳብ ነፍሲ ወከፍና እንሕዞ፣ ከምቲ እግዚኣብሔር ዝረድኣኒ ብዙሕ ጥቕሲ ከንብብ እኽእል እየ። ክትዕገሱኒ ኢኹም። ኣብዚ ዝመጻኹም ቃል ኣምላኽ ክትሰምዑ ኢኹም። ክብሪ ንኣምላኽ ይኹን። እና ብዛዕባ ተስፋ ክዛረብ እየ ማለት እዩ። ተስፋ ማለት ናብ ሓደ ነገር ክትጽጋዕ ከለኻ፣ ብዛዕባ መጻኢኻ፣ ብዛዕባ ጽባሕ፣ ኣብ እንግሊዝኛ ካብ ዲክሽነሪ ዝረኸብክዎ እዩ እዚ፣ ተስፋ ወይ ናብ ሰብ ወይ ድማ ናብ ነገራት ክትጽበ ከለኻ፣ ናብ ሓደ ማእከል ጌርካ ክትጸባበ ከለኻ ማለት እዩ። ኣብ ሃይማኖት ክኸውን ይኽእል እዩ፣ ኣብ ፍልጠት ክኸውን ይኽእል እዩ፣ ኣብ ገንዘብ ክኸውን ይኽእል እዩ፣ ኣብ ትምህርቲ ክኸውን ይኽእል እዩ፣ ኣብ ሰብ ክኸውን ይኽእል እዩ፣ ኣብ ሃብታማት ክኸውን ይኽእል እዩ። ሰብ ተስፋ ኣለዎ። ዝገርም፣ ኩሉ ሰብ ተስፋ ኣለዎ። ገሊኦም ኣብ ገለ ሃገራት ከለና፣ ኣብ ኣፍሪቃ ከለና፣ ሓንሳብ ሓንሳብ እንተተረዲእና ከይተረዳእና፣ ኣብ ሰብ ንገብር፣ ኣብ ወጻኢ ዘለዉ ኣሕዋትና ንገብር። ሎሚ ድማ ኣብዚ መጻና ከኣ ከምኡ ተስፋ፣ ሰብ ብዘይ ተስፋ ኣይነብርን እዩ። እቲ ሕቶ ግን ተስፋኻ ኣብ ምንታይ ተመርኲሱ ኣሎ እዩ። መጽሓፍ ቅዱስ ዝገርመኩም ኣመንቲ ተስፋ ስለ ዘለዎም ክሓዝኑ ኣይግብኦምን ይብል። ጳውሎስ እንታይ ኢልዎም? ከምቶም ዘይኣምኑሲ ኣሕዋተየ፣ ከምቶም ተስፋ ዘይብሎም ከይትሓዝኑ ኢሉ ክሓዝኑ ከም ዘይብሎም ይዛረቦም። ምኽንያቱ እግዚኣብሔር ዘተስፈዎ ናይ ዘለኣለም ተስፋ ስለ ዘሎ። ስለዚ ቅዱሳን፣ መጀመርታ ዘረባይ ክጅምር ከለኹ፣ ክርስትያን ተስፋ ስለ ዘለዎ ካብ ሓዘን ርሑቕ እዩ። ክርስትያን መጻኢኡ ብሩህ ስለ ዝኾነ ካብ ሓዘን ርሑቕ እዩ። ሎሚ ክትመጹ ከለኹም ናብ ቤት እግዚኣብሔር ተስፋ ጸልሚትኩም፣ ለይቲ እኳ ዓመት ኮይናትኩም እንተለኹም፣ ሎሚ እግዚኣብሔር ተስፋኹም እዩ። ግዜ ምሕላፍ ኣብይኩም፣ ዓቕልኹም ጸቢብኩም፣ የማን ጸጋም ተጠመትኩም፣ ናበይ ከም ትጥምቱ ዝጠፍኣኩም ኣሕዋትኩም፣ ኣሓት፣ ዓበይቲ፣ ንኣሽቱ ኣለኹም፣ እግዚኣብሔር ተስፋና እዩ። ህያው ተስፋና እዩ። ብዛዕባኡ እየ ክዛረብ። ክንሓዝን ከም ዘይግብኣና፣ ክርስትያን ከም ዘይሓዝን ናይ ተስፋ ሰብ ስለ ዝኾነ እሞ ክጅምር። ነገር ግን ተስፋና ሎሚ እውን ህያው እዩ። ተስፋና ኣይሓለፈን። ተስፋና ጽባሕ ኣይኮነን። መብዛሕትኡ እዋን ክርስትያናት ብዛዕባ ተስፋ ክትዛረቦም ከለኻ ናይ መጻኢ፣ ናይ ቀደም ጥራይ እናዓለልና፣ ጽቡቕ ቀደም ከም ዝነበረ፣ ቀደም ከም ዝነበርና፣ ከም ዝነበርኩ እንብለሉ እዋን ኣሎ። ኣምላኽ ግን ሎሚ እውን ህያው እዩ። እግዚኣብሔር ሎሚ እውን ጽቡቕ ነገር ኣለዎ። እግዚኣብሔር ጽባሕ እውን ኣብ ኢዱ ስለ ዝኾነት፣ ሓቂ ሎሚ ቃል ኣምላኽ ገይረ ክነግረኩም እየ። ነገር ግን መእሰሪየይ እግዚኣብሔር ካብ ትማሊ ዝበልጽ ጽባሕ ኣለዎ ንዓና። በብሉጹ ብሕጂ ኣሎ። ስለዚ ክርስትያን ኣብ ቅድሚኡ በብሉጹ እናሃለወ ስለ ዝሪኦ፣ ብዘየገድስ ኣብ ከባቢኡ ዘሎ ኣይሓዝንን እዩ። ስለዚ እምበኣር ኣሕዋተይ፣ ተስፋ ዘድልየና መዓስ እዩ እንተ ደኣ ኢልና፣ ክንፈርህ ከለና፣ ኣብ ሽግር ክንኣቱ ከለና፣ ኣብ ክሳራ ኣብ ውድቀት ክንህሉ ከለና፣ ልብና ክስበር ከሎ፣ ክንሓምም ከለና፣ ክጨንቀና ከሎ፣ ሰብ ዝረድኣና ክንስእን ከለና፣ ነገራት ክተዓጻጸወና ከሎ፣ ሽዕኡ ናብ ሓደ ነገር ክንምርኮስ ተስፋ ክንገብር ንደሊ። እምበኣር ዘለኩም ኣሕዋተይ፣ ዘለናዮ ዘመን ዘፍርህ ዘመን እዩ። ዘለናዮ ዘመን ዘፍርህ ዘመን እዩ። ሕጂ ናይ ገዛእ ርእስና ድማ እንተተወሲኽዎ ሽግር ይጽልምተና። ስለዚ ተስፋ የድልየና። እምበኣር ተስፋ ዘይብሉ ሰብ ዝገርመኩም ሓንቲ መዓልቲ ክጸንሕ ኣይክእልን እዩ። ስለዚ ኣነን ንስኻትኩምን ካብቶም ኣብ ካልኦት ዘለዉ ኣብ ገንዘቦም፣ ኣብ ትምህርቶም፣ ኣብ ሰብ ዝውከሉ ሰባት ንላዕሊ ህያው ዝኾነ ተስፋ ስለ ዘለና ክንሓዝን ልብና ክስበር ኣይግብኦን እዩ። መጽሓፍ ቅዱስ ኣብ ናይ ሮሜ ጸሓፊ ከምዚ ኢሉ፣ ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጎስን ሰላምን ዘበለ ብእምነት ይምላእኩም ኢሉ። ኣሕዋተይ፣ ኣምላኽና ኣምላኽ ተስፋ እዩ። ኣምላኽና ኣለኻ ኣጆኻ ዝብል ኣምላኽ እዩ። ኣምላኽና ኣጆኺ ዝብል ኣምላኽ እዩ። ኣምላኽና ገና እዩ ኣጆኺ ዝብል ኣምላኽ እዩ። ተስፋ ኣይትቑረጽ ዝብል ኣምላኽ እዩ። ክገርመኩም፣ ኣምላኽና ንግሉል ሰብ ዝእክብ ኣምላኽ እዩ። ዝፈልጥ ሰብ፣ ኣብ ሽጉር ሰብ ዝፈልጥ፣ ሰባት ዝነዓቕዎ ዝዝክር፣ ነቲ ኣብ በይኑ ኮይኑ ዝበኪ ዘእዊ ዝሰምዕ ኣምላኽ እዩ። ነቲ ኣብ ዕጹው ኮይኑ ዝነብዕ ዝርኢ ኣምላኽ እዩ። ሰባት ዝረስዕዎ ዝዝክር ኣምላኽ እዩ። ኣብ ጸልማት ንዘሎ ሰብ ብርሃን ዝኸውን ኣምላኽ እዩ ኣሕዋተይ። ኣምላኽና ስሙ ባዕሉ ኣምላኽ ተስፋ እዩ። ስለዚ ኣምላኽ ተስፋ እናሃለወና ከሎሲ ተስፋ ክንቆርጽሲ ይግብኣና ዶ ኣሕዋተይ? ክርስትያን ተስፋ ክቆርጽ ኣይግብኦን እዩ። ሓደ ሰብኣይሲ ከምዚ ኢሉ ተዛሪቡ። ሓደ መዓልቲ ሰይጣንሲ ኩሉ ዝነበሮ ኣቑሑ ይሸይጥ ነይሩ ኢሉ። እና ኣብቲ ኣቑሑ ሴል ስርቂ፣ ዝሙት፣ ዓመፅ ዝብል ኩሉ ይሸጦ ነይሩ ኢሉ። እና ኩሉ ብሕሱር እዩ ዝሸጦ ነይሩ ኢሉ። ተስፋ ምቑራፅ ትበሃል ግን ክቡር ዋጋ ሂብዋ። ደሓር ሓደ እንታይ ኢልዎ? ኣንታ ዲያብሎስ፣ እንታይ ኾንካ ተስፋ ምቑራፅሲ ኣኽቢርካያ ኢልዎ። ተስፋ ምቑራፅ እታ ቀንዲ ዝጥቀመላ መሳርሕየይ ስለ ዝኾነት ኢሉ። ዝገርመኩም፣ ተስፋ ምቑራፅ ንዓቢ፣ ንንእሽተይ፣ ንኣረጊት፣ ንመንእሰይ፣ ንምሁር፣ ዘይተማህረ፣ መንፈሳዊ ተመክሮ ንዘለዎ፣ ንዘይብሉ፣ ተስፋ ምቑራፅ ትበሃል እያ ትዋግኦ። ተስፋ ኣብ ገለ እዋን ተስፋ ይቆርፅ። እና ኣሕዋተይ፣ ኣምላኽና ግን ኣምላኽ ተስፋ እዩ ሽሙ። ተስፋ ክንቆርፅ ኣይግብኣናን ኣሕዋተይ። ሽሙ ባዕሉ እነምልኾ ኣምላኽ፣ እንዝምረሉ፣ እነጣቕዓሉ ኣምላኽ ተስፋ ስለ ዝኾነ፣ ክርስትያን ተስፋ ክቆርፅ ኣይግብኦን እዩ። ካብ ሎሚ ጽባሕ ዘለካ መዓልቲ ይበልጽ። ቅዱሳን፣ ሎሚ ብዛዕባ እዚ ኣምላኽ ተስፋ ክዛረብ፣ ካብ ሎሚ ክሳብ ሎማዓንቲ ትዛረብካዮ ታሪኽ ተለካ ጽቡቕ፣ ጽቡቕ እዩ። ከምዚ ነይረ ዝበልካዮ ተለካ ጽቡቕ እዩ። ኣምላኽ ግን ዝበለጸ ነገር፣ ኣምላኽ ተስፋ ስለ ዝኾነ፣ ብሓይልኻ ዘይኮነ ብክእለትካ፣ ኣምላኽ ተስፋ ስለ ዝኾነ፣ እግዚኣብሄር ጽባሕ መጻኢኻ ብሉጽ እዩ፣ መጻኢኻ ብሩህ እዩ ዝብል መልእኽቲ ዘለዎ ኣምላኽ ኣሕዋተይ። እምበኣር እዚ ኣምላኽ ተስፋ እግዚኣብሄር ከምኡ ክነሱ፣ ነገር ግን ክርስትያናት ተስፋ ክቆርጹ ከለዉ ዘርእይዎ ባህሪ ገለ እስከ ምሳሌ ገይረ ካብ መጽሓፍ ቅዱስ ክወስደኩም እሞ ገለ ከርእየኩም። ኣብ ግብሪ ሃዋርያት ምዕራፍ 27 ክንከይድ ኢና እሞ ኣብ ገዛኹም ኩሉ ንብቦ ባዕልኻትኩም። ኣነ ግን ሕልፍ ሕልፍ እንዳበልኩ ሓንቲ ክፍሊ እየ ብፍላይ ከንብብ። ኣብኡ ጳውሎስ ምስቶም ካልኦት 270 ዝኣኽሉ ሰባት ኣብ መርከብ ነዊሕ መዓልቲ ምስ ተዓጸዉ፣ ጸሓይ ከይረኣዩ፣ ወርሒ ከይረኣዩ፣ መሬት ከይረኣዩ፣ 14 መዓልቲ ዝኣክል ምስ ሓለፉ፣ ብዙሕ መዓልቲ ጸሓይ ኮነ ከዋኽብቲ ኮነ ከይርኤና፣ ማዕበል እናበርትዓና እውን እንተኸደ፣ ኩሉ ተስፋ ምድሓን ነፍስና ፈጺምና ቀበጽና ኢሉ። ዝገርመኩም፣ እቶም ሰባት ዝነበሩ ብምሉኦም ተስፋ ቆሪጾም። ምኽንያቱ እታ መርከብ ብማዕበል ብንፋስ ትናወጽ ኣላ። ሎሚ ማዕበል የናውጻ መርከብ፣ ናይ እምነት መርከብና ንዓና እውን ከምኡ ክኸውን ይኽእል ሎማዓንቲ ኣሕዋተይ። ናይ እምነት መርከብኩም ትናወጽ ተላ ኮይና ሎማዓንቲ፣ ንፋስ የባጭወኩም ተሎ ኮይኑ፣ ይደፍኣኩም ተሎ ኮይኑ፣ ጸልማት እንተ ደኣ ኣብ ጸልማት ከም ዘለኹም ይስምዓኩም ኮይኑ፣ ፍጹም ከቢብኩም እትገብርዎ ዝጠፍኣኩም ኣሕዋት ኣሓት ተለኹም፣ ፈጺምኩም ገለ ተስፋ ዘቑርጽ ተለኩም ኮይኑ፣ ሎም ረኣይዎ። ካብዚ ንሪኦ ሎማዓንቲ እስኪ ክንመሃር ኢና። ተስፋ ዘይብሉ ሰብ ተስፋ ካብ ምቑራጽ ተላዕለ ምግቢ ምብላዕ ኣብዮም እብለና። ተስፋ ዝቆረጸ ሰብ ኣፐታይት የብሉን፣ ጥዕና የብሉን። ብስጋ እኳ ጥዕና ይስእን። ምኽንያቱ ተስፋ መግቢ ስለ ዝኾነ። ተስፋ ዘለዎ ሰብ ከይበልዐ እኳ ጥዕና ይህልዎ፣ ተስፋ ዘይብሉ ግን መግቢ እኳ ይስእን። መጽሓፍ ቅዱስ መግቢ ከም ዘይበልዑ ንመዓልታት ዝኣክል ኣብኡ ይዛረበና። ኣብኡ ንሪኦ ግን እቶም መርከበኛታት ተስፋ ስለ ዝቆረጹ ብለና፣ ነፍሶም ከድሕኑ ጃልባ ኣውሪዶም ክሃድሙ ክፍትኑ ከለዉ ኣብኡ ቃል ኣምላኽ ንርኢ። ዝገርመኩም፣ ተስፋ ዝቆረጸ ሰብ ዓሻ እዩ፣ ስሱዕ እዩ፣ ነፍሰይ ጥራይ እዩ ዝብል። ተስፋ ምስ ቆረጽካ ዝገርመኩም ስስዐ ይመጽእ፣ ሽዑ ንነፍስኻ ክትሓስብ ትጅምር። ተስፋ ዝቆረጸ ሰብ ዝገርመኩም ኩሉ መዓልቲ ሰልፍ ሰንተር ትኸውን፣ ናብ ርእስኻ ጥራይ ትጥምት። እዞም መርከበኛታት እዚኣቶም ተስፋ ስለ ዝቆረጹ ነፍሶም ከድሕኑ ንበይኖም ክሃድሙ ሓሲቦም። ቅዱሳን፣ መዓስ ተስፋ ክንቆርጽ ከለና ብዛዕባ ርእስና ጥራይ ክንሓስብ ንጅምር። ምኽንያቱ ሰልፍ ሰንተር እንኸውን፣ ከምዚ ኮይነ፣ ከምዚ ገይሮምኒ፣ ከምዚ ሓለፍኩ፣ ብዙሕ ክርእየኩም እየ፣ ገለገለ ክፍሊ ቃል ኣምላኽ ክንመሃረሉ ምእንቲ። ምንጪ ስስዐ፣ ምንጪ ሰልፍ ሰንተርነስ ሓንሳብ ሓንሳብ ተስፋ ምቑራጽ እዩ ዝገርመኩም። ተስፋ ዝቆረጸ ሰብ ኩሉ መዓልቲ ወላ ኣብ ባሕሪ ረኣይዎ፣ ኣብ ባሕሪ ዝኣተወ ሰብ፣ ተስፋ ዝቖረጸ ዝሰግድ ዘሎ ሰብ ከተድሕኖ ኢልካ እንድሕር ኣቲኻ ሒዝካ ይሰጥም። ተስፋ ዝቖረጸ ሰብ ኩሉ መዓልቲ ስሱዕ ይኸውን ወይ ድማ ዓሻ ይኸውን። ደቂ እስራኤል ን400 ዓመት ዝኣክል ክሳቐዩ ከለዉ ሙሴ ከይዱ ከድሕኖም ምስ ፈተነ፣ ሓደ መዓልቲ ተስፋ ቆሪጾም ስለ ዝነበሩ ኣብ መጻኢኦም ጽቡቕ ዝበሃል ነገር ክርእዩ ኣይክእሉን እዮም። ንግሆ ባርነት ክህልወና እዩ። ንግሆ መጺኦም ከጨንቑና እዮም። ጽባሕ ንግሆ ክትንስኡና እዮም ዝብል ካልእ ወላ ሓንቲ ስለ ዘይብሎም፣ ሙሴ እኳ ወላ ተስፋ ዝህብ ነገር እንተሃቦም፣ ንሙሴ እውን ክለዓልዎ ከለዉ፣ ኣብ ማእኸልና መን ፈራዲ ገይርካ ኢሎም። ዝገርመኩም፣ ተስፋ ዝቆረጸ ሰብ ዓመፀኛ እዩ። ተስፋ ምቑራፅ፣ ኮምፕሊትሊ ተስፋ ስለ ዝቆረፅካ፣ ኣጥፊእኻ ጥፋእ ናይ ዝብል ሓሳብ እዩ ዝሓስብ ሰብ። ክርስትያን ግን ብፁዕ መራሂ፣ ብሉፅ መጻኢ ከም ዘለዎ፣ ብሩህ ተስፋ ከም ዘለዎ ስለ ዝፈልጥ ህይወት እዩ ዝፈቱ። ኢንፋክት፣ ሰልፍለስ ናብራ ክነብር ዝኽእል ሰብ ወይ ድማ ንኻልኦት ክነብር ዝደሊ ሰብ መዓስ መስለኩም? ተስፋ ዘለዎ ሰብ፣ ጽባሕ መጻኢ ከም ዘለዎ ዝፈልጥ ሰብ ሕጂ ክህብ ፍቓደኛ እዩ። ጽባሕ ብሉጽ ነገር ኣለኒ፣ እግዚኣብሄር ክባርኸኒ ስለ ዝኾነ ሎማዓንቲ ክህብ እኽእል እየ፣ ድሕር ኢለ ክኸይድ እኽእል እየ፣ ምኽንያቱ ጽባሕ እግዚኣብሄር ምሳይ እዩ። ቅዱሳን፣ ሎሚ እምበኣር ኣምላኽና ኣምላኽ ተስፋ ክነሱ፣ ተስፋ ክንቆርጽ ከለና ካብ ኣምላኽ ኣይኮነን። ቅዱሳን፣ ካብ መጽሓፍ ቅዱስና ኣብ ካልእ ቦታ ክወስደኩም፣ መጽሓፍ ኢዮብ እንድሕር ከይድና ሓደ ክፍሊ ንርኢ። ኣብኡ ኢዮብ ካብቲ ዝበሎ ገለገለ ክጠቕሰልኩም፣ ረድኤት ዘይብለይ ዶ ኣይኮንኩን? መውፅኢ ዘይብለይ ዶ ተዓፅዩኒ ኣይኮንኩን? ኣሕዋተይ ጠለሙ ይብለና። ክገርመኩም፣ ተስፋ ምስ ቆረፅካ ከተኩረምርም ኢኻ ትውዕል። ተኩረምርም። ኣሕዋት ጠለሙኒ፣ ተስፋ የብለይን፣ ረድኤት ዘይብለይ ኣይኮንኩ፣ መውፅኢ ዘይብለይ ተዓፅዩኒ፣ ኣሕዋተይ ጠለሙኒ። ከምዚ ኮንኩ። ተስፋ ዘለዎ ሰብ ንኣሕዋቱ ተጠለምዎ ተዘይኮነ፣ ተስፋ ኣሎኪ፣ ተስፋ ኣሎካ። ኣቦይን እኖይን ተዝጥንጥኑኒ ኢሉ ዳዊት፣ እግዚኣብሄር እንታይ ይገብረኒ ኢሉ? የእርንበኒ። ተስፋ ዘለዎ ሰብ ተሓዲገ ተጠንጢነ ኣይብልኒ። ቅዱሳን፣ ምስ ተገምሰስኩ፣ ኢዮብ ዝበሎ ራእይዎ፣ መዓስ ኮን ክትንስኤ እብል። ተስፋ ዝቆረጸ ሰብ ለይቲ እኳ ነዊሕ። ገጢምኩም ዘሎ ተስፋ ተቆሪጽካ እንድሕር ፈሪህካ፣ ለይቲ እኳ ክነውሕ መዓት እዩ። ሓንቲ ሰዓት ሓንቲ ዓመት ትኸውን። ለይቲ ነዊሕ እዩ እሞ ክሳዕ ዝወግሕ ምግልባጠይ ይጸግብ ኣለኹ። ርግጸኛ እየ ሓሊፍኩም ኣለኹም እዛ ኣብ ገለ ህይወትኩም። ተስፋ ዝቆረጸ ሰብ ለይቲ ብጣዕሚ ትነውሖ፣ ምሉእ ለይቲ ክገላበጥ እሞ ሕቖኻ ይሕመካ። ተስፋ ኣምላኽካ ግን ኣምላኽ ተስፋ እዩ ሓወይ። ኣምላኽኪ ኣምላኽ ተስፋ እዩ ሓፍተይ። ኣምላኽ ተስፋ እናሃለወና ተስፋ ክንቆርጽ ዲያብሎስ ከይዕብልለና ምእንቲ ከይጽብለና ውዲቱ ኣይንስሓቶ። ተስፋ ምቑራጽ ሎሚ ኣምላኽኪ ኣምላኽ ተስፋ እዩ። ዳዊት እንታይ፣ ኢዮብ እንታይ ኢሉ መሲለኩም? የዒንተይ መሊሰን ጽቡቕ ነገር ኣይክርእያን እየን ዝብል ኣብቲ ልብና ኣሎ። ጽባሕ እዚ ከመይ ተስፋ ዝቆረጸ ሰብ እንደገና ጽቡቕ ነገር የለን ኣብ ህይወተይ ኣኺልኒ እዩ። እግዚኣብሄር ግን ኣምላኽካ ኣምላኽ ተስፋ እዩ። ብሉጽ ነገር ኣብ ቅድሜኻ ኣሎ፣ በብሉጹ ኣብ ቅድሜኺ ኣሎ። ካብ ትማሊ ዝሓለፍክዮ ጽባሕ ይበልጽ። ብእምነት እግዚኣብሄር ጽባሕሲ መጻኢና ይበልጽ ኣሕዋተይ። ኣምላኽና ኣምላኽ ተስፋ እዩ። ትፈልጡ ዲኹም? ተስፋ ዝቆረጸ ሰብ መጉረምረሚ እዩ። ደቂ እስራኤል ሓደ ካብቲ እግዚኣብሄር ዝረኣየሎም ከምዚ ተስፋ ስለ ዝቆረጹ የጉረምርሙ። ተስፋ የብሎምን። ምኽንያቱ ጽባሕ ክንመውት ኢና፣ የለን ህይወት። ተስፋ ዝቆረጸ ብጣዕሚ የጉረምርም። ኣምላኽና ግን ኣምላኽ ተስፋ እዩ ኣሕዋተይ። ኣምላኽ ተስፋ ስለ ዘለና ኣይነጉረምርምን ኢና። ነመስግን፣ መመስገንቲ፣ መማሰውቲ ንኸውን። ሓደ ክፍሊ እንደገና ክወስደኩም ክንመሃረሉ ምእንቲ ናብ መጽሓፍ ሩት ተወሲደኩም እውን ኣብኡ እውን ናእሚ ትበሃል ሰበይቲ ክልተ ሰብኡታን ክልተ ደቃን ምስ መትዋ ናብ ቤትልሔም ክትምለስ ከላ ቅድሚ ምምላሳ ሩትን ኦርጳን ምስኣ ክኸዳ ምስ ደለያ መጽሓፍ ቅዱስ ይብለና፣ ኣነሲ ተስፋ የብለይን። ሩት እኮ ብፍላይ ኣምላኽኪ ኣምላኸይ፣ ኣብ እትኸድዮ እኸይድ፣ ኣብ ትነብርዮ እመውት፣ ኣብኣ ኸዓ እመውት፣ ኣብኣ ድማ እቕበር ኢላ ክሳዕ ሞት። ንሳ ግን ተስፋ የብለይን። ተስፋ ዘይብሉ ሰብ ንሰባት ኣምላኽ ከሪኦም ከማን። ንሕና ኣስገርመኩም፣ ተስፋ ተዘይብልና ሰባት እኮ ተስፋ እዮም ደልዮም ዘለዉ ኣሕዋተይ። ኣብ ዓለም ተስፋ የለን። ብፍላይ እዛ ዓለም ተሪኢኹምዋ ሕጂ ተስፋ የብላን። እናሓደረት ከይድ ከላ እንታይ ከም ትኸውን ንፈልጦ የብልናን ኣሕዋተይ። ነገር ግን ተስፋ ዘሎ ኣብ ክርስቶስ ጥራይ እዩ። ንሱ ኣምላኽ ተስፋ እዩ። ስለዚ ኣባና ተስፋ ክረአ ይግብኦ። ጽባሕ መጻኢና ጽቡቕ እዩ። ክወግሕ ከሎ ዓንተወይ ኤርሚላ ሓወይ ኣምላኽ ክረድኣ እዩ ይብል ነይሩ። ንግሆ ጽባሕ ጽቡቕ ነገር ኣሎ ንዓኻ። ጽባሕ ንግሆ ሰናይ ነገር ኣለዎ ኣምላኽ ንዓና ኣሕዋተይ። እግዚኣብሔር ተስፋ ኣለዎ ንዓና። ኣባና ሓሳብ ኣለዎ። ናእሚ እንታይ ኢላ መስለኩም? ናብ ቤትልሔም ክትኣቱ ከላ ብዘላ ከተማ ብዛዕባአን ተባዕደት። እተን ኣንስቲ ኸኣ እዚኣስ እምበር ዶ ናእሚ እያ? ንሳ ድማ እቲ ኩሉ ዝኽእል ብዙሕ ኣምሪሩኒ እሞ ማራ ደኣ በላኒ እምበር ናእምስ ኣይትበላኒ። ዝገርመኩም ናእሚ ማለት ሕጉስቲ ማለት እዩ። ሕጂ ግን ምርርቲ ይበላኒ። ምኽንያቱ ተስፋ ዝቆረጸ ምሩር እዩ። ምሩር ትዛረቦ ከለኻ እኮ ቀልጢፍካ ጅምር ናበይ ገጽ ከይዱ ዘለኩም? ተስፋ ዝቆረጸ ሰብ ኣዝዩ ዝስበር፣ ኣዝዩ ይስበር፣ ኣዝዩ ተነቃፊ። ናእሚ ዝረሳዓቶ እንታይ ኣሎ መስለኩም? ኣምላኻ ያህወ እግዚኣብሔር ኣምላኽ ተስፋ እዩ። ኣብ ቅድሚኣስ ካብቲ ናታ ዘርእሲ ክርስቶስ ዝበሃል ንዓለም መድሓኒ ከም ዝወፅእሲ ኣይፈለጠትን ኣሕዋተይ። ኣምላኽ ኣብ ቅድሚኣ ዘንበረላ ኣዝዩ ብሉፅ ነገር ኣይረኣየቶን። ኣነ እየ መሊአ ከድኩ፣ እግዚኣብሔር ካብ ጥራይ መለሰኒ፣ እግዚኣብሔር ካብ መስከረለይ፣ እቲ ኩሉ ድማ ካብ ኣኽፍኣለይ። ስለምንታይ ደኣ ናእሚ ትብላኒ፣ ሕጉስቲ ትብላኒ? ኣሕዋተይ፣ ንሕና እግዚኣብሔር ሳ ናእሚ እያ ዝግባእ ሽማ። ሕጂ ግን ብልባ ሓዚና፣ ተጉረምርም ጥራይ ኣኺልኒ እዩ፣ ሞት ጥራይ እያ ትጽበ ዘላ፣ ክትመውት ከም ገለ ግዳ ዘይመውት እዩ። ቅዱሳን፣ ተስፋ ዝቆረጸ ሰብ ከምኡ እዩ ዝብል። ሎሚ ግን ክርስትያን ግን ኣምላኽ ተስፋ ዘለዎ ኣይክመውትን እየ፣ ብህይወት ክነብር እየ ይበል። ምኽንያቱ ኣምላኽና ኣምላኽ ተስፋ እዩ። ጽባሕ ብሉጽ ነገር ኣለዎ ንዓኻ፣ ጽባሕ ብሉጽ ነገር ኣለዎ ንዓኺ። ንሱ ስልጡን እዩ ኣሕዋተይ። ስማ እኳ ክልወጥ ምርርቲ ተሰማሚዓ ኣሕዋተይ። መጽሓፍ ቅዱስ ግን ኣቱም ብእግዚኣብሔር ተስፋ ትገብሩ ኩልኹም በርትዑ፣ ልብኹም ይጽናዕ እዩ ዝብል። ልብና ክጸንዕ ይግብኦ። ንእግዚኣብሔር ተስፋ ክንገብሮ ይግብኣና። የዒንትና ናብኡ ክነልዕል ይግብኣና ኣሕዋተይ። የዒንቱ ናብኡ ዘለዓለ ሰብ መጽሓፍ ቅዱስ እንታይ ይብለና መስለኩም? ናብኡ ዝጥምቱ የንጸባርቑ፣ ገጾም ከ ኣይሓፍርን እዩ። ቅዱሳን ተስፋ ኣለና፣ ተስፋ ኣለና። ከምቶም ዘይኣመንቲ መጀመርያ እግዚኣብሔር ናይ ዘለኣለም ተስፋ ኣለና፣ ዝበለጸ ናይ ዘለኣለም ተስፋ ኣለና። ብድሕሪኡ ድማ እግዚኣብሔር ኣምላኽና ኣምላኽ ተስፋ እዩ። ሎሚ ጸቢብኩም ዝመጻኹም፣ ሞት ትምነዩ ተለኹም፣ ሞት ናባኹም ኣይመጽእን እዩ። ኣምላኽኩም ኣምላኽ ተስፋ እዩ። ኣይመውትን፣ ብህይወት ክነብር እየ በሉ። ንሱ ምሳይ በልዎ። ጽባሕ መጻእየይ ብሉጽ እዩ በልዎ። ጸጽቡቑ ጽባሕ ኣሎኒ። ጽባሕ ብሉጽ ነገር ኣሎ እግዚኣብሔር ዘዳለዎ። ኣምላኸይ ኣምላኽ ተስፋ እዩ። ተስፋ ኣይቆርጽን እየ። ዲያብሎስ ካባይ ረሓቕ በልዎ። ንዓኺ ትሰርሖ ኣጽዋር ኩሉ ገርሞ ካብቲ ኣጽዋር ሓደ ዝዓበየ ይብለኩም ኣሎ፣ ተስፋ ምቑራጽ እዩ። ናባና ግን ኣይጠቅምን እዩ። ቅዱሳን፣ ፍልጠት ቃል ኣምላኽ ተለና ተስፋ ክንቆርጽ ኣይግባኣናን እዩ። መሰረት ተስፋና ቃል እዩ። ባዕሉ ናይ ሮሜ ጸሓፊ እንታይ ኢሉ? ብትዕግስትን ብምጽናዕ ጽሑፋትን ተስፋ ምእንቲ ክኾነልና፣ እቲ ቀደም ተጻሕፈ ዘበለ ኩሉ ንምህሮና እዩ ተጻሕፈ። ንእስራኤል ዝገበሮ እግዚኣብሔር ተስፋ፣ ንኣብርሃም ዝገበሮ ተስፋ፣ ንይስሐቅ ዝገበሮ ተስፋ ብምሉኡ ዝፈጸሞ እግዚኣብሔር ሎሚ ብዛዕባና እዩ። ንሱ ንዓና መምሃሪና እዩ። ኣምላኽና ኣምላኽ ተስፋ እዩ። ኣብርሃም ሳራ ሰበይቱ ምስ ወሰደሉ ፈርዖን ተስፋ ቆሪጹ ገለ ተዝገብር ነይሩ ሽዑ። ኣምላኽ ግን ኣብ ሕቆ ኣብርሃም ካብ ሕቆኻ ዝወፅእ ተስፋ ኣምላኽ፣ ኣምላኽ ተስፋ እዩ ኣሕዋተይ። ንግዚኡ ኣብ ጸገም ተለና፣ ንገሊኡ ኣብ ጸልማት ተለና፣ ንግዚኡ ፈርዖን ነገርና ወሲድዎ እንተሎ ኮይኑ ኣምላኽና ምርኮ ዝመልስ ኣምላኽ እዩ ኣሕዋተይ። ዳዊት በዚ ነገር እዚ ምሁር ዝነበረ ይመስል። ንእግዚኣብሔር እጽበ፣ ነፍሰይ ትጽበ፣ ብቓሉ እውን ተስፋ እገብር ኣለኹ። ቅዱሳን፣ ተስፋና እግዚኣብሔር እዩ። ብዘየገድስ ኩነታትኩም ሎማዓንቲ ጸጋምኩም የማንኩም ከመይ ከም ዘሎ ኣይፈልጦን። እግዚኣብሔር ግን ነፍሲ ወከፍና ኣምላኽና ኣምላኽ ተስፋ እዩ። ተስፋ ዝቆረጽናሉ ነገር፣ ዝዓጸናዮ ነገር ተሎ ኮይኑ ኣምላኽና ኣምላኽ ተስፋ እዩ። ዳዊት ባዕሉ እንታይ ኢሉ? እቲ ንባርያኻ ዘተስፈኻዮ ቃል ዘክር። ዝገርመኩም እግዚኣብሔር ቃል ኣለዎ። እግዚኣብሔር ብዛዕባና ዝተዛረቦ ቃል ኣለዎ። ብዙሕ ተስፋ ቃል ኣለዎ ብዛዕባና። እግዚኣብሔር ብዛዕባና ዝሓስቦ ሓሳብ፣ ሓሳብ ደሓን፣ ሓሳብ ሰናይ፣ ሓሳብ ምልኣት፣ ሓሳብ በረኸት፣ ብሩህ መጻኢ እግዚኣብሔር ብዛዕባና ተስፋ ኣለዎ። ናብ ቤት እግዚኣብሔር ክንመጽእ ከለና ሓደ ካብቲ እግዚኣብሔር ዝገብረልና ተስፋ ይበና። ተስፋና ይሕድሶ፣ የጸናንዓና፣ የበርትዓና። ነገር ግን ክዘክረኩም ዝደሊ እግዚኣብሔር ካብቲ ዝገብሮ ሓደ ነገር ተስፋና ብቓሉ እዩ። ከጽንዖ ከለኹ እዚ ቃል ኣምላኽሲ ሰብ ኤማሁስ ኣብ ሉቃስ ምዕራፍ 24 ዘለዉ ኣብ መገዲ እንዳኸዱ ከለዉ ተስፋ ቆሪጾም ዕላሎም መሲልና ነይሩ፣ ኣእዳዎም እናዋሳወሱ ኣነስ መሲልና ነይሩ እናበሉ ክኸዱ ከለዉ ጎይታ ምስ ረኸቦም ዝገርመኩም ሽዑ ሽዑ ይኮነን ርእሱ ገሊጽሎም፣ ቃሉ እዩ ብዛዕባኡ ተጻሕፈ ብዘሎ ሕግን ነቢያትን ተርጎመሎም ይብለና። ኣቱም ዓያሱ ነቲ ቃል ኣምላኽ ንምስትውዓል ዝደንዘዘ ልቦም ዝደንዘዘ ዓያሹ ኢሉ ክትርጉመሎም ምስ ጀመረ፣ ምስ ተርጎመሎም ቃል ተስፋ ይሂቦ። መገዶም ለዊጦም፣ ንሳቶም ካብ ኢየሩሳሌም ኣርሒቖም ይኸዱ ነይሮም። ሽዑ ግን እግዚኣብሔር ቃል ተስፋ ምስ ሃቦም፣ ተስፋኦም ምስ ሓደሰ ክምለሱ ከለዉ ንሪኦም። ኣሕዋተይ፣ ኣምላኽና ኣምላኽ ተስፋ እዩ። ኣምላኽና ኣምላኽ ተስፋ እዩ። ስለዚ እምበኣር ጸልሚትና ይሃሉ፣ መገዲ ተዓጽወ ይምሰለልና። ፍጹም እዚ እንታይ ይከውንና፣ ዝዓጸናዮ ነገራት ይሃልወና። ብኹሉ ሓካይም ሕማም ሪኦም እዝን እዝን ኣይከውን ኢሎም ብዙሕ ተስፋ ዘቑረጽና ኣኺልኩም እዩ ዝበሉና ነገር ክህሉ ይኽእል እዩ። ዘፍርሕ ሕማም እናነገሩ ከምዚ ኣለኩም ድሕሪ ከምዚ መዓልቲ እናበሉ፣ ብፍላይ ትፈልጡ ኢኹም ሕክምና ገዝካ ተኺድካ ሰሚዕኩም ትኾኑ ወይ ርኢኹም ትኾኑ፣ ኣሎን ዘየለን ሕማማት ነጊሮም ብጣዕሚ ጽባሕ ክንደይ ኣዚኻ ዘፍርህ ወረ ይነግሩኻ። ከምኡ ሰሚዕኩም እንድሕር ኮይንኩም እውን እግዚኣብሔር ኣምላኽና ኣምላኽ ተስፋ እዩ ኣሕዋተይ። ነገር ግን ተስፋና ህያው እዩ ዝበልኩኹም ኣንተ ወይ ንምንታይ መስለኩም? ተስፋ ናህና ክርስቶስ ስለ ዝኾነ፣ ክርስቶስ ከኣ ሞት ስለ ዘይሓዘሞ ስለ ዝተንስአ፣ ዝተንስአ ክርስቶስ ስለ ነምልኽ መጽሓፍ ቅዱስ ከምዚ ኢሉ ሓደ ክፍሊ ከም በልኩም እስኪ ኣብ ቲቶስ ካልኣይ ምዕራፍ ዘሎ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋ ኢልዎ። ሕጂ እቲ ብሩኽ ተስፋ ዝበሃል ዘሎ ክርስቶስ የሱስ እዩ። ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስን ምግላጽ ክብሪ እናተጸበና፣ ግፍዕን ዓለማዊ ትምኒት ክሒድና ኣብዛ ዓለም እዚኣ ብጥንቃቐን ብጽድቅን በምልኾን ክንነብር ይምህረና ኣሎ ኢሉ። ሓደ ብሩኽ ተስፋ ኣለና። Blessed hope ኣለና። ተባረኸ ተስፋ ኣለና። እዚ ብሩኽ ተስፋ እዚ ንሱ ስለ ዘለና፣ ዝገርመኩም፣ ተስፋ ዘለዎ ሰብ፣ ዝገርመኩም፣ ኣብቲ ቃል እንታይ ንርኢ መስለኩም? ንዕኡ እናተጸበየ ካብ ግፍዕን ዓለማዊ ትምኒትን ክርሕቕ ይገብሮ። ተስፋ ዘለዎ ሰብ ካብ ሓጢኣት ክርሕቕ፣ ካብ ዓመፅ ክርሕቕ ሽግር የብሉን። ተስፋ ናህና ፐርሰናሊቲ ኣለዎ። ሞት ስዒሩ ተንሲኡ፣ ሎሚ ድማ ህያው ኮይኑ ንዘለኣለም ዓለም ይነብር ኣሎ። ቆሎሴ 1 ምዕራፍ፣ ቀዳማይ ምዕራፍ ቁጽሪ 27 ከዓ ከም በልኩም እሞ ሓደ ምሳሌ ሽዑ ብዛዕባኡ ክነግረኩም እየ። ሃብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጥ ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ ኢሉ። ክርስቶስ ኣባና፣ ገርመኩም፣ ክርስቶስ ዘለዎ ሰብ ተስፋ ኣለዎ። ናይ ተስፋ ፐርሰናሊቲ ክርስቶስ እዩ። ስለዚ ክርስቶስ ዘለዎ ሰብ ተስፋ ኣለዎ። ኣምላኽና ኣምላኽ ተስፋ እዩ ሽሙ ኣሕዋተይ። እምበኣር ተስፋና ግን ብምንታይ ይምጠን መስለኩም? እምበኣር ምስ ክርስቶስ ዘለና ሕብረት፣ ትማሊ ንእሽተይ ብዛዕባ ሕብረት ተዛሪበ ነይረ፣ ብዛዕባኡ ክዛረብ ኣይክእልን እየ። ነገር ግን ምስ ክርስቶስ ዘለና ሕብረት፣ ምስ ክርስቶስ ዘለና ጥብቅና ንሱ ተስፋና ይውስኖ። ንክርስቶስ ክንዲ ዝቐረብናዮ፣ ክንዲ ዝሓዝናዮ፣ ክንድኡ ተስፋና ዓብዪ ይኸውን። ንክርስቶስ ክንዲ ዝረሓቕናዮ ድማ ተስፋና ክንድኡ ይድብዝዝ። ኣሕዋተይ፣ ክርስቶስ ኣባና ተስፋ ክብሪ እዩ። ተስፋና እምበኣር ህያው እዩ ኣሕዋተይ። ናህና ተስፋ ህያው እዩ። ጸላኢ የለኻን ክብለና ከሎ፣ ተወዲኡ ክብለና ከሎ፣ መገዲ የለን ክብለና ከሎ፣ ተዓጽዩ ክብለና ከሎ፣ ሓሚምካ ክትመውት ኢኻ ክብለና ከሎ፣ እግዚኣብሔር ግን ተስፋ ኣሎካ፣ ኣጆኻ፣ ኣጆኺ፣ ኣይትመውትን፣ ብህይወት ክትነብሪ ኢኺ ይብለካ። ሓደ ኣብነት እሞ ካብ ወንጌላት ከንብበልኩም። ኣብ ማቴዎስ ምዕራፍ 9 ዘሎ እዚ ተስፋ ክብሪ እዚ እንታይ ከም ዝገበረ የሱስ ክርስቶስ ማለት እዩ። ንሱ ምስ ረኸብናዮ ተስፋና ተሓዲሱ እዩ። ሎሚ ክርስቶስ ዘለዎ ተስፋ ኣለዎ። የሱስ ዘለዎ ተስፋ ኣለዎ። ኣብ ክርስቶስ ዝነብር መጻኢኡ ብሩኽ ይኸውን። እንታይ ኢሉ ምስልኩም? ጎይታ ብዛዕባ ሓደ ነገር ይዛረበና እውን። እዚ ክብሎም ከሎ እንሆ መራሒ ቤት ጸሎት መጾ ይብለና። እዚ መራሒ ቤት ጸሎት እዚ ያኢሮስ ዝበሃል እዩ። መራሒ ቤት ጸሎት ማለት ቤት ጸሎት ክመርሕ ከሎ ፍሉጥ ሰብ እዩ። ኣብቲ ዝነበሮ ከተማ ዝነበረ ቤት ጸሎታት ብምሉኡ ኣብኡ ናቱ ሓላፊ እዩ። ኣብኡ ድማ እንታይ ኣሎ መሰለኩም? ቤት ፍርዲ ኣሎ፣ ኮሚኒቲ ሰንተር ኣሎ፣ ኩሉ ነገር ዘሎ ናቱ መራሒ እዩ። ኣዝዩ ዓብዪ ሰብ እዩ። እዚ ሰብ እዚ ግን ጓሉ ምስ ሞተቶ፣ ጓለይ ሕጂ ሕጂ ሞተት፣ ግናኸ ንዓ ኢድካ ኣንብረላ እሞ ክትሓውያ እናበለ ሰገደሉ ይብለና። ዝገርመኩም ተስፋ ኣብ ኣምላኽ ክገብር ከሎ ሰብ ናብ ተስፋ ብምሉእ እዩ። እዚ ሰብ እዚ ብገንዘብ ነይርዎ ክኸውን ይኽእል፣ ብፍልጠት ነይርዎ ክኸውን ይኽእል፣ ሃይማኖት ነይርዎ ክኸውን ይኽእል። ኢንፋክት ክርስቶስ የሱስ መሲህ ምዃኑ፣ መድሓኒ ምዃኑ፣ ፈዋሲ ምዃኑ ኣሚኑ ብዘየገድስ ሰባት ይበሉ ኣይበሉ፣ ከም ኒቆዲሞስ ብለይቲ ኣይኮነን ዝመጽእ ዘሎ። ሰባት ከይርእይዎ ፈሪሁ ብለይቲ መጺኡ ይብሉኻ ዘይኮነስ፣ ኣብ ቅድሚ እዚ ኩሉ ዓለም ንሱ መራሒ እዩ፣ በዓል ስልጣን እዩ፣ ሹም እዩ። ኣይሁዳዊ ንየሱስ ምስጋድ ማለት ድማ ንኻልእ ኣይትስገድ ዝተባህለ እዩ። ሰብኣይ እዚ ግን ሙሉእ ብሙሉእ ኣብ ክርስቶስ ክወድቕ ከሎ፣ ርእሱ ተስፉ ኣብ ክርስቶስ ክወድቕ ከሎ ንሪኦ። ገንዘቡ ረሲዕዎ፣ ሃብቱ ረሲዕዎ፣ ዝነበሮ ነገር ብምሉእ ረሲዕዎ። ሕጂ ተስፋይ ገንዘብ እንተለኒ ኮይኑ ንጓለይ ኣይመልሳን እዩ። ፍልጠት ኣለኒ ኮይኑ ንጓለይ ኣይመልሳን እዩ። ሽመት ኣለኒ ንጓለይ ኣይመልሳን እዩ። ስለዚ ምርጫ የብለይን። እንተወደቅኩስ ኣባኻ ደኣ ይወድቕ ኢልዎ ኣሕዋተይ። ሎሚ ኣነ ንስኻትኩም እንተወደቕና ኣብ ክርስቶስ ክንወድቕ ይግባኣና። ኣብ ኣምላኽ ክንወድቕ ይግባኣና። የማንኩም ኣይጠምቱ፣ ጸጋምኩም ኣይጠምቱ። ተስፋ ዘቑርጹ ኣይሰኣኑን እዮም። ዝሕጭጩ ኣይሰኣኑን እዮም። ነገርና ስለ ነገር ንግዜኡ ጓልና ከም ዝርእየልና ቃል ኣምላኽ ዘሎ ገለ ሽግር ስለ ዝወደቐና ኣኺልዎ ዝብሉ ሰባት ኣይሰኣኑን እዮም። ኣኺልካ እዩ እናበሉ ዝገርመኩም፣ እዚ ሰብኣይ እዚ ግን ኩሉ ነገሩ ገዲፉ ኣብ ክርስቶስ ክወድቕ ከሎ ተስፍኡ የዒንቱ ብጀካ ናብ ክርስቶስ ናብ ካልእ ኣይገበረን። ኣሕዋተይ፣ ሎሚ ተስፋና ብጀካ ክርስቶስ ንሕቶኻ ንሕቶኺ ንሽግርካ ንሕማምካ ካልእ ክፍውስ ዝኽእል የለን፣ ንሱ በይኑ። ስለዚ ኣብ ቅድሚኡ ተስፋና ንበይኑ ንዕኡ ኣብኡ ክንወድቕ ይግብኣና። ብጀካኻ የብለይን ተስፋ፣ ንስኻ ኢኻ በይንኻ ተስፋይ፣ ንስኻ ኢኻ መንበርየይ፣ ኣባኻ ጥራይ ተስፋ እገብር ኣለኹ። ኣብኡ ድማ ካልኣይቲ ሰበይቲ ንርኢ። እንሆ ኸዓ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ብልባ ዘፈር ክዳኑ ጥራይ እንተተንከኹ ክሓውየ ኢላ ኣላ እሞ፣ ኣብዚ ድማ ክልተ ሰባት እየ ክርእየኩም ደልየ። እግዚኣብሄር ንሃብታማት፣ ንስልጡናት፣ ንጭዋታት፣ ንምሁራት የዒንቶም ምስ ዘልዕሉ እሞ ተስፍኦም ንሱ ምስ ዝኸውን ተስፍኦም ይኸውን ከም ያኢሮስ። ከምዛ ሰበይቲ እዚኣ ድማ 12 ዓመት ዝኣክል ደም ዛሕዛሕ፣ ደም ዛሕዛሕ ስለ ዝብላ፣ ኣብ ኣይሁድ፣ ኣብ ዘሌዋውያን ምዕራፍ 15 ክነንብቦ ንኽእል ኢና። ኣብኡ እንታይ ይብል? ሰበይቲ ደም ዝፈሳ እንድሕር ኮይኑ፣ ደም ክሳብ ዝፈሰሳ ርኽስቲ ትኹን። ካብ ሰብ ተፈልያ እያ ትነብር። ስለዚ ምስ ሰብ ክትነብር ኣይትኽእልን እያ፣ ውስንቲ እያ፣ ጥቓ ሰብ ኣይትቐርብን እያ። ሰብ ክርእይዋ ከለዉ ይዘራረብ፣ ምኽንያቱ ሽግር ኣለዋ። ገና ክርእይዋ ከለዉ ርሕቕ እዮም ዝብልዋ፣ ኩሉ ሻዕ ንጽልቲ እያ። ኣሕዋተይ፣ ንጹል ዝኾነ ናብራ እውን ክህልወና ይኽእል። ከምዛ ሰበይቲ እዚኣ ተነጺልና እውን ክንከውን ይከኣል እዩ። ሰባት ዝፈንፈኑና ተነጺልና እውን ክህልዎ ይከኣል እዩ። ከምቲ ዝበልኩኹም ግና ኣምላኽና ኣምላኽ ተስፋ ክብሪ እዩ። እቲ ብሩኽ ተስፋ የሱስ ክርስቶስ ምስ ተገልጸ ግን፣ እዛ ሰብ እዚኣ ክትመጽእ ከላ ምስ ሰብ እንታይ ኣባእሳ? ጎረባብታ እንታይ በልዋ እንታይ በገደሳ? ኣዝማዳ እንታይ በልዋ እንታይ ገደሳ? ጉዳያ የዒንታ ናብቲ ኩሉ ዝኽእል ናብ የሱስ ክርስቶስ፣ ናብቲ ናይ ተስፋ ፐርሰናሊቲ ወይ ድማ ናይ ተስፋ መፈጸምታ ዝኾነ የሱስ ክርስቶስ ምስ ኣቐመጠቶ፣ ኣብኡ ንሪኦ ቀዳማይ ተፈዊሳ ጥራይ ዘይኮነ፣ ጎይታ እንታይ ኢልዋ መስለኩም? ኣጆኺ ጓለይ፣ እምነትኪ ኣሕወየትኪ። ዝገርመኩም፣ እዛ ሰብ እዚኣ ርኽስቲ እዮም ዘለዋ፣ ርሕቕቲ እዮም ዘለዋ። የሱስ ግን ጓለይ ኢልዋ። ኣሕዋተይ፣ የሱስ ግን ወደይ ይብለካ፣ የሱስ ግን ጓለይ ይብለካ፣ የሱስ ግን የቕርበካ። ዘፍቅር፣ ዘይርሕቕ፣ ኩሉ ሰብ እንተጸልኣካ ዘይርሕቕ ኣምላኽ ኣሎካ። ቅዱሳን፣ ሰባት ተፈንፈኑና፣ ሰባት ተረሓቑና፣ ሰባት ተዋረዱና፣ ሰባት ተጸረፉና፣ ሰባት ተሓመዩና፣ ሰባት ተጸለሙና። ብዛዕባና ብዙሕ እንተውረዩ፣ ካልእ ስም ተሃቡና። ተስፋ ክብሪ ዝኾነ ተስፋ ኣለና። ብስምና ዝፈልጠና፣ ጓለይ ዝብለና፣ ወደይ ዝብለና፣ ዝፈልጠና የሱስ ኣለና። ኣሕዋተይ፣ ተስፋ ኣለና። ሎሚ በይንና እውን እንተሃለና፣ ከምኡ ዓይነት ፍልይ እውን እንተበልና፣ ኣሕዋተይ፣ ሰባት እውን እንተረሓቑና፣ ዝረአ ነገር ወላ ሓንቲ ዘይሃለወና፣ ብልብኹም ኣምላኽ ተስፋ፣ ተስፋ ክብሪ፣ ብለስድ ሆፕ ኣለና ኣሕዋተይ። ብሩኽ ተስፋ ዘለና ህዝቢ ኢና። ብኡ ንመካሕ፣ ተስፋ ዘለኒ ሰብ እየ። ኣሕዋተይን ኣሓተይን ኣቦይን እደይን ተጠንጠኑኒ፣ ዝእርንብ ኣምላኽ ኣለኒ። ብዛዕባኦም ዝዛረቦ ነገር የብለይን። ጽቡቕ ነገር ጥራይ ዘለኒ፣ ካብ ኣፈይ ዝወጽእ ኩሉ ሰናይ እዩ። ምኽንያቱ ተስፋ ኣሎኒ። ተስፋ ዘለዎ ሰብ ኣሕዋተይ ኣየጉረምርምን እዩ። ኣብቲ ቃል ንሪኦ እንዳ ያይሮስ ክመጽእ ከሎ ጎይታሲ ኣብኡስ ነፋሕቲ እምብልታን ዋይ ዋይ ዝብሉ ንብለና። ዝገርመኩም ኣይሁዳውያን ልክዕ ከምዚ ናይ ገለገለ ሃገራት ዘለዉ ህዝቢ ሰብ ምስ ሞቶም ክልተ ነፋሕቲ እምብልታ ዘብክዩ ነቲ ሓዘን ማለት እዩ። ሰበይቲ ኸኣ ኣብ ካይቲ ከፍ ኢሎም የምጽኡ። ሕጂ ከም ገንዘብካ እዩ ማለት እዩ። ብዙሕ ገንዘብ ዘለዎ ግን ብዙሕ ከምጽእ ይኽእል እዩ። ዝገርመኩም፣ እዚ ሰብኣይ እዚ ደሓን ስለ ዝነበረ ምናልባት ብዙሓት እዮም ነይሮም። እቶም ነፋሕቲ ንባዕሎም ክልተ ዘይኮኖም ብዙሓት እዮም። ኣብ ከይቲ ኣልቀስቲ ኸኣ ብዙሓት እዮም። ተኸፊሎም ዝመጹ ፕሮፌሽናልስ እዮም እዚኦም። ናይ ሓቂ እዚኦም ተኸፊሎም እዮም ዝመጹ። ስለዚ እዮም ነፋሕቲ እምብልታ ኣልቀስቲ ኣለዉ። ስለዚ ክኣቱ ከሎ ጎይታ ሎሚ ኣሕዋተይ ዲያብሎስ ከፊሉ የምጽእ እዩ። ነፋሕቲ እምብልታን ዘልቅሱልና ኣጋጢሙኩም ድላ ምንም ዘይኮንካ ሰባት ከውኪልካ ከለዉ ብልብኻ ሰላም ከለካ፣ ንሳቶም ግና ብኣፎም ገጢምኩም ኣሎ። እንታይ ዶ ኮይነ? ኣምላኽ ተስፋ ኣሎና ኣሕዋትና። ይገርመኩም፣ ድላዮም ሰባት ይበሉ፣ እምብልታ ይውቕዑ፣ ይቆዝሙ። ስለዚ ንሕና እንታይ ሰማዓና? ከምዚ ኢሎምና ኢልና ንበይንና ከይድና ከዓ እንደገና ንበኪ። ቅዱሳን፣ ዝገርመኩም፣ ዲያብሎስ ደኣ እምብልታ ነፋሕትን ዋይ ዋይ ዝብል ዘልቅሱን ክልእኸልና እዩ። የልቅሰካ እሞ ደሓር ኣብ ቤት ኣምላኽ ገለ ሰላም ክብለካ ከሎ ገለ ብለካ እሞ ገዛ ከይድካ፣ ኣንታ እግዚኣብሔር ኣምላኽ ተስፋ እዩ ኣምላኽካ። እንታይ ኮይኑ እዩ? ኣምላኽ ተስፋ እዩ ዘለና ኣነ። ብሩኽ መጻኢ እዩ ዘለና ኣነ። ኣምላኽ ፈውሲ እዩ ዘለና ኣምላኽ። ብዘየገድስ ሓካይም ዝበልዎ ሰሚዕካ ዲኻ? ሓካይም ዝበልዎ ኣየገድስን እዩ። ኩነታተይ ዲኻ ሪኢኻ ኣየገድስን እዩ። ኣምላኸይ ግን ኣምላኽ ተስፋ እዩ። ክወግሕ ከሎ ክረድኣኒ እዩ። ጽባሕ ብሩህ መጻኢ ኣለኒ። ጽባሕ ብሩህ፣ ብሩህ፣ ብሩህ መጻኢ ኣለኒ። ኣሕዋተይ፣ ጽባሕ ብሩህ መጻኢ ኣለኩም። ብሓይልን ክእለትን ዘይኮነስ ብመንፈስ። ህዝቅኤል ሓደ ግዜ ምዕራፍ 37 ሓደ ክፍሊ ተንብብዎ ኣሎ። እንታይ ይብለና መስለኩም ኣብኡ? ህዝቅኤል ዓጻጽምቲ ናይ እስራኤል ክርኢ ጀሚሩ። ዓጻጽምቲ እስራኤል ክርኢ ምስ ጀመረ፣ ነዞም ዓጻጽምቲ ሲ ኢልዎ፣ ህይወት ዶ ክረኽቡ እዮም ኢልዎ። ንሱ ኸዓ እንታይ ኢልዎ? ኣንታ እግዚኣብሔር ኣምላኸይ ንስኻ ትፈልጥ። ዝገርመኩም እቲ ምሳሌ፣ እቲ እዋን እቲ ደቂ እስራኤል ኣብ ምርኮ እዮም ነይሮም፣ ተማሪኾም፣ ኩሉ ህዝቢ ተማሪኹ። ስለዚ ኣብ ምርኮ ፋሕፋሕ ኢሎም ከም ኣዕጽምቲ ተስፋ ዘይብሎም፣ ነገሮም ተወዲኡ። ብዓይንትኻ ክትሪኦ ከለኻ ከም ዝነቐጸ የዕጽምቲ፣ ከም ፋሕፋሕ ዝበለ የዕጽምቲ እዩ ነይሩ። ኣምላኽና ግን ከም ዝበልኩም ኣምላኽ ተስፋ ስለ ዝኾነ፣ ከም ኣዕጽምቲ ይበተን ኩነታትኩም፣ ፋሕፋሕ ይበል እምበኣር ተነበየሉ፣ ኣቱም ኣዕጽምቲ ህይወት። ኣምላኽና ኣምላኽ ተስፋ እዩ ኣሕዋተይ። መጽሓፍ ቅዱስና እቲ ኣዕጽምቲ ንሓድሕዱ ተለጋገበ ይብለና። ጅማውቲ እውን ኣተዎ፣ ስጋ እውን ለበሰ፣ ህይወት እውን ኡፍ ተባህለሉ እሞ ከም ዓብዪ ጭፍራ ብዙሕ ህዝቢ ኾነ። ቅዱሳን ኣምላኽና ኣምላኽ ተስፋ እዩ። ተስፋ ዘይብሉ ሰብ ከም ተስፋ ዘይብሎም ሰባት፣ ዋ፣ እንታይ ኮይንና ተስፋ ዘይብልና? ተስፋ ከም ዘይብልና ሰባት ከምዚ ኢሎምና፣ ከምዚ ኣብ ካይላትኒ፣ እዋ፣ ብዘየገድስ ክብሉና ከለዉ ዘለና ይምበሉ። ተስፋ ኣለና ኣሕዋተይ። ቅድሚ ሰለስተ መዓልቲ ኸውን ሓደ ሓው ደዊሉለይ ቀደም ኣብ ውትድርና ምሳይ ዝነበረ ክዝክሮ ከለኹ ከነዕልል ከለና ሕጂ መጺኡ ተስፋ ዘይብሉ ኩነታት ኣብኡ ኮይነ ግን ኣምላኸይ ኣምላኽ ተስፋይ ብሓቂ በረኻ እዩ። ብሓቂ ሞት ኣሎ። እንዳ ሞት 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 እዩ ዝጨነሉ ቦታ። ሞት ሞት ዝጨነሉ ቦታ እዩ። ኩሉ ክፉእ እዩ። ኣምላኸይ ግን ኣምላኽ ክብሪ፣ ኣምላኽ ተስፋ እዩ። ኣምላኽ ተስፋ ኮይኑ ርኢናዮ። እቲ ስሙ ኤበንኤዘር ኢልዎ ክሳብ ኣብዚ ዘብጽሓና ኣምላኽ ብሕጂ እውን ከሳግረና ምንም ኣይጨንቆን እዩ። የሱስ ክርስቶስ ጎይታ እዩ። ክሳብ ኣብዚ ኣብጺሑና ንሱ። ኣምላኽና ኣምላኽ ተስፋ እዩ ቅዱሳን። ኣምላኽና ኣምላኽ ተስፋ እዩ። ክሳብ ኣብዚ ኣብጺሑና። ክሳብ ብዛዕባ ትማ ጽባሕ ክንጭነቕ ስጋብ ኣብዚ እኳ ዘሳገረና፣ ዘይከኣል ዝመስል ኣሳጊርና፣ ዘይሕለፍ ዝመስል ኣሕሊፍና፣ ዘይስገር ዝመስል ኣስጊርና፣ ዘይጠሓስ ዝመስል ኣጥሒስና፣ ንሱ ኣምላኽ ምጥሓስ፣ ኣምላኽ ምስጋር፣ ኣምላኽ ምንጋፍ፣ ኣምላኽ ሓይሊ፣ ኣምላኽ ኩሉ ስጋ እዩ። ስሙ ኸዓ እግዚኣብሔር ጎይታ ሰራዊት እዩ። ቅዱሳን ኣምላኽና ኣምላኽ ተስፋ እዩ። ተስፋ ኣሎና። ብሩህ ተስፋ፣ ምሉእ ተስፋ፣ ዘይጎደለ ተስፋ። ኢንፋክት ፐርሰንቱ ዘይፍለጥ ኢንፋይናይት ፐርሰንት ተስፋ ኣለና። ለንቅነ ክትሪኦ ከለኻ፣ ዋ፣ ግሪኽሲ ምስ ኤውሮጳ ብዝርዳእና እንተ ደኣ ኮይኑ፣ ክበጽሑ ኣብ ሓደ 50% ኣሎ። ኩሉ ሻዕ እንታይ ኣሎ መስለኩም? ኣብ ምድሪ ከምኡ እዩ። ብህይወት ክትነብርሲ 10% ተሪፍካ ኣብሉኻ። ኣምላኽ ግን የሱስ ፐርሰንት ብህይወት ክትነብር ተስፋ ኣለካ። ናብ የሱስ ምስ ጥምት ግን ተስፋ ኣሎኪ። ቅዱሳን ተስፋና የሱስ እዩ። ሰባት ክስሕቁና ይኽእሉ እዮም። ሰባት ኣፎም ክርምጥጡልና ይኽእሉ እዮም። ሰባት ኣይክእሎን እዩ ክብሉና ይኽእሉ እዮም። ሰባት ኣይትሳገርን እያ ክብሉ ይኽእሉ እዮም። ኩነታትኪ ጸልማት ፍጹም ክመስል ይኽእል እዩ። ኣምላኽኪ ግን ጸልማት እኳ ዘይጽልምቶ ብርሃን፣ ንሱ ብባህሪኡ ብርሃን ዝኾነ፣ ንሱ ክመጽእ ከሎ ጸልማት ኩሉ ይግፈፍ ኣሕዋተይ። ኣምላኽና ኣምላኽ ተስፋ እዩ። ናብ ቤቱ ክእክበና ከሎ ተስፋ ቆሪጽና ንመጽእ እሞ ኣለኹ ይብለና፣ ኣጆኹም ይብለና። ናብ ቤት እግዚኣብሔር ክንመጽእ ከለና ባይ ዘ ወይ ኣሕዋት ኣምላኽ ተስፋና ክሕድስ እዩ ዘምጻና። ተስፋ ቆሪጽና ንቕኒ። ነገራት ጭንንቕ ኢልና ይቕኒ እሞ ኣብ ቤቱ ምጽኡ የሐጉሰና። መጽሓፍ ቅዱስና ኣብ ሓጢኣት ንዘለዉ እውን ተስፋ ኣሎ። ዝገርመኩም፣ ብሓጢኣት ተታሒዞም፣ ናይ ሓጢኣት ኣርዑት፣ ብወልፍታት ተኣሲሮም ዝሳቐዩ እውን ኣምላኽ ተስፋ ኣለዎ። መጽሓፍ ቅዱስና ናብ መጽሓፍ ካልኣይ ዜና መዋእል ምዕራፍ 33 ኣብኡ ምኾዝኩም ኣብኡ ኣሎ ሓደ ምናሴ ዝበሃል ንጉስ። እቲ ክፍሊ ኣንብብዎ። ምናሴ ብሓጢኣት ጥራይ ኣይኮነን ገይሩ፣ ንደቁ ብሓዊ ኣሕሊፍዎም። ዘይገበሮ ሓጢኣት የለን። መስዋእቲ ንጣኦት ንደቁ ብሓዊ ኣሕሊፍዎም። ብዙሕ ዝዓይነቱ ሓጢኣት ምስ ገበረ እግዚኣብሄር ድማ ኣሕሊፉ ንምርኮ ምስ ሃቦ፣ ዝገርመኒ ኣምላኽና ይርሕርሕ፣ ይድንቅጽ፣ ንሓጥኣን የፍቅር። ኣሕዋተይ፣ እግዚኣብሄር ሓጢኣት እዩ ዝጸልእ እምበር ሓጥኣን የፍቅር እዩ። ኣብ ሓጢኣት ተኣሲሮም ዘለዉ ኩሎም ተስፋ ኣለዎም። ሎሚ ኣብዚ ቤት ተለና፣ ምናልባት ኣይፈልጥን፣ ሕቡእ ሓጢኣት ተለና፣ ስውር ሓጢኣት ተለና፣ ኣምላኽና ኣምላኽ ተስፋ እዩ። ሓጢኣት ኩሉ ሰቢሩ፣ ኣርዑት ሰይሩ ዘውፅእ ኣምላኽ እዩ። ምናሴ ዝገርመኩም ኣብ ቤት ማእሰርቲ ኮይኑ ናብ ኣምላኽ ኣቦታቱ ጸለየ ይብለና። እግዚኣብሄር ድማ ሰምዖ። ክንዲ ዝኣክል ሓጢኣት ገይሩስ፣ ወላ ከተንብቦ ከለኻስ ኣንብቦ እሞ፣ ኣምላኽሲ ኣምላኽ እዩ፣ ኣቱም ህዝቢ ኣምላኽ። እግዚኣብሄርሲ ፍሉይ እዩ። ሰብሲ ኣምላኽሲ እንኳዕ ሰብ ኣይኮነ። ኣነ እኳ ከንብቦ ከለኹሲ መጽሓፍ ቅዱስ ንምናሴ ድማ ዝፋን ስልጣኑ ድማ መለሰሉ ይብል። ዋይ፣ ዋላ ከ ኣነስ ኢለስከ እዚ ኩሉ ገይሩስ ዋላ ከም ኣብቲ ቤት ማእሰርቲ ደየውፅኦ፣ ኣምላኽና ግን ራሕራሒ እዩ ኣሕዋተይ። ርሕሩሕ፣ መሓሪ፣ ጻድቕ። ዮናስ ድማ ምእዛዝ ኣብዩ ዋጋ ከፊሉ መርከብ ምስ ተሰቕለ፣ ቅዱሳን፣ ዮናስ ዝሃድም ዝነበረ ንምንታይ ይመስለኩም? ምእንቲ ዋጋ ከይከፍል እዩ። ኣምላኽ ርሕሩሕ ምዃኑ ፈሊጥዎ፣ ጽባሕ ንግሆ ንስኻ ምስ ራሕራሕካሎም፣ ምስ መሓርካዮም፣ ኣነ ሓሳዊ ክኸውን እየ ዝዓይነቱ ነገር ዋጋ ከፊሉ ድማ ናብ ተርሲስ ትኸይድ መርከብ ተሰቕለ ይብለና። ኣብቲ ክፍሊ እንታይ ኢኻ ትርኢ? ዋጋ ምኽፋል ኣብ ቤት ኣምላኽ ኣሎ፣ ኣብ ዓለም ኣሎ፣ ኣብ ምእዛዝ ኣሎ፣ ኣብ ዘይምእዛዝ ኣሎ። ንዘይምእዛዝሲ ዋጋ ከፊሉ። ዳሕራይ ግን ኣብ ባሕሪ ኣብ ከብዲ ዓሳ ምስ ኣተወ፣ ነፍሰይ ኣብ ውሽጠይ ምስ ኣሕለለወት፣ ንእግዚኣብሔር ዘከርክዎ፣ ጸሎተይ ናባኻ ናብቲ ቅዱስ መቕደስካ ኣተወ እናበለ ናብ እግዚኣብሔር ክጽሊ ምስ ጀመረ፣ እግዚኣብሔር ድማ ነታ ዓሳ ኣዘዞ፣ እታ ዓሳ ድማ ተፎ። ኣሕዋተይ፣ ሎሚ ከምኡ ከብዲ ዓሳ ተዓጺና ብሓጢኣት ከምኡ ዝተዓጽዉ እንተለዉ፣ ኣምላኽና ኣምላኽ ተስፋ እዩ። ክርስቶስ ስለ ሓጥኣን እዩ መይቱ። ህዝቢ ኣምላኽ፣ እግዚኣብሔር ነቶም ናብኡ ዝጥምቱ ዘየሕፍር ኣምላኽ እዩ። ከምቲ ዝበልክዎ ዓንተወይ፣ ተስፋ ዝቆረጸ ሰብ ክራገም ከሎ ኢኻ ትሪኦ። ተስፋ ምስ ቆረጸ ሰብ ክኹሪ ከሎ ኢኻ ትሪኦ። ተስፋ ዝቆረጸ ሰብ ክትዛረቦ ከለኻ ከማን ክትጥንቀቕ ኣለካ። ተስፋ ቆሪጹ ኣሎ። ቅዱሳን፣ ንሕና ግና ኣምላኽና ኣምላኽ ተስፋ እዩ። ስግድ ዝበለ ተስፋ ኣለና ኣሕዋተይ። ሰባት ክጥንቀቁልና ከለዉ ግዲ ይብልካን በልዎ። ግዲ ይብልካን፣ ተዛረብ። ተዛረቢ። ምኽንያቱ ተስፋ ኣሎኒ፣ ንሱ ክርስቶስ የሱስ ዝበሃል። ሞት ዘይሓዞ ሞት ስዒሩ ዝተንስአ፣ ኣብ የማን ኣምላኽ ድማ ተቐሚጡ ስሌና ዘማልድ ዘሎ፣ ብዘሎ ሓይልታትን ስልጣናትን ዝግዝእዎን ዝሰግድሉን ዘሎ የሱስ ክርስቶስ ወዲ ኣምላኽ፣ ገንሸል ኣምላኽ። ግዲ ይብልካን፣ ተስፋ ኣለና። ሰይቲ ኢዮብ ተስፋ ምስ ቆረጸት ንእዮብ እንታይ ኢላቶ መስለኩም? ንኣምላኽ ክሓዶ እዩ ዝብል ኣብ ትግርኛ ኣይኮነ እንዲ? ኣብቲ እንግሊዝኛ ረኣይዎ ርገሞ እያ ትብል። ዘማረረ ሰብ ዝገርመኩም ንኣምላኽ ርገሞ እሞ ሙት ኢላቶ። ተስፋ ዝኾነ ከርስ ጋድ እያ ኢላቶ። ዝገርመኩም ንኣምላኽ ርገሞ እሞ ሙት። ምክንያቱ ኣብ ትግርኛስ ከቢድዎም ግዲ ኮይኑ ኣይጸሓፎ። ንኣምላኽ ርገሞ እሞ ሙት። ተስፋ ዝቆረጸ ንኣምላኽ ክራገም ከማን ኣይፈርህን። ተስፋ ስለ ዝቆርጸ ጸልሚትዎ እዩ። ካልእ ህይወት የብሉን። ምስ ሰብ ኮነ ምስ ኣምላኽ ሕብረት ክገብር ይሽገር። ቅዱሳን፣ ስለዚ ድማ ኣምላኽና ኣምላኽ ተስፋ፣ ኣምላኽ ክብሪ ኮይኑ ተገልጸ። ስለዚ የዒንትና ናብ ክርስቶስ ምስ ንጥምት፣ ናብቲ ተስፋ ክብሪ ዝኾነ፣ ናብቲ ዝተባረኸ ወይ ድማ ብሩኽ ተስፋና ቅድም ምስ ኣምላኽ፣ ድሓር ድማ ምስ ኣሕዋትና ክንነብር ሽግር የለን። ቅድም ንእግዚኣብሔር ከነምልኾ፣ ንእግዚኣብሔር ኣታ ኩሉ ከም ትኽእልን ነቲ ዝመደብካዮ ከዓ ዝኽልክለካ ከም ዘየልዎ እፈልጥ ኣለኹ። ብዛዕባኻስ ብሰማዕቲ እዝኒ ሰሚዐ ነይረ፣ ሕጂ ግና የዒንተይ ርኤናኻየን እሞ ኣብ ሓመድን ሓሙኽሽትን ኮይነ እናሳሕ ኣለኹ ኢሉ እዩ። ዝገርመኩም ናይ እግዚኣብሔር ነገር ዝተረድኦ ሰብ፣ ተስፋ ዝተሓደሰ ሰብ ክጻወር ይኽእል እዩ። ተስፋ ዘለዎ ሰብ ክሽከም ይኽእል እዩ። ተስፋ ዘለዎ ሰብ ሕጉስ እዩ። ተስፋ ዘለዎ ምስ ኣምላኽ ቅኑዕ ዝኾነ ርክብ ኣለዎ። ስለዚ ድማ እዩ በታ ተስፋና ዝላሕሊሓ ዘላ ሰባት ክመፁና ከለዉ ኣስተብሂልኩም ዘለኹም። ምኽንያቱ ላሕሊሓ ኣላ። ተስፋና ኣይላሕልሐን፣ ተስፋና ህያው እዩ። ቅዱሳን፣ ተስፋና ላሕሊሓ እንተላ ኮይና ናይ ሰብ ተስፋ እዩ፣ ናይ ክርስቶስ ተስፋ ሕጂ እውን ህያው እዩ፣ ሕጂ እውን ሓድሽ እዩ። ኢዮብ እንታይ ኢሉ ምስለኩም ኣብ ምዕራፍ 13 ቁፅሪ 15፣ ሓንትስ ኣካይዳይ ኣብ ቅድሚኡ ይቕንዕ እምበር ንሱ ይቕተለኒ፣ ኣነስ ካልእ ትፅቢት ተስፋ የብለይን። ኣሕዋተይ፣ ኣብ ቅድሚኡ ኮይኑ እኳ እዩ ኣካይዳይ ጥራይ ኣብ ቅድሚኡ ከቕንዕ እምበር ንሱ ይቕተለኒ፣ ወላ ሞት ተኾይኑ እውን፣ ሞት ኮነ ህይወት፣ ዘሎ ኮነ ዝመፅእ፣ መላእኽቲ ኮነ ስልጣናት ብዘየገድስ ካልእ ተስፋ የብለይ። ሎሚ ተስፋኹም መን ይፈልጦን ኣሕዋተይ? ተስፋና ሰብ ተኾይኑ፣ ዝገርመኩም ኩነታት እንተ ደኣ ኮይኑ፣ ሰብ ወይ ከዓ ኩነታት ገንዘብ ተኾይኑ፣ ፍልጠት ተኾይኑ ይውዳእ። ትምህርቲ እንድሕር ኮይኑ፣ እዚ እንድሕር ኮይኑ፣ ንሱ ከንቱ እዩ ኣሕዋተይ። ነገራት ክቀያየር ከሎ ኤክስፓየር ይኸውን። ጉልበት ተኾይኑ ኤክስፓየር ይኸውን። ሰብ ተኾይኑ ይርስዓካ ወይ እውን ንርስዎ ኣይክእልን። ነገር ግን ዘይልወጥ ዘይቅየር ኣቦ ብርሃናት ዝኾነ ምምልላስ ጽላሎት ዘይብሉ እግዚኣብሔር ኣቦ ብወዱ ብየሱስ ክርስቶስ ግን ንሱ ሎሚ እውን ህያው እዩ ኣሕዋተይ። ስለዚ ተስፋና ናብኡ ጥራይ ክኸውን ይግብኦ። የዒንትና ናብኡ ጥራይ ክኸውን ይግብኦ። ኣብ ቅድሚኡ ክንወድቕ ይግብኣና። ተስፋና ህያው እዩ። ከም ህዝቅኤል ንግሆ ክንትስእ ከለና ካብ ገዛኹም ቅድሚ ምውፃእኩም ተኽኢልኩም ወላ ብቓልኩም ወላ ብዘየገድስ፣ ኣነ ተስፋይ ክርስቶስ እዩ፣ ብሩኽ ተስፋ ኣሎኒ። ኣነ ምንም ኣይከውንኔ፣ ብሩህ መጻኢ ኣለኒ። እዛ መዓልቲ እዚኣ ኣምላኽ ዝገበራ መዓልቲ እያ። በዛ መዓልቲ እዚኣ ክሕጎስ እየ፣ ባህ ክብለኒ እዩ። ኣምላኸይ ክረድኣኒ እዩ። ኣምላኸይ ክመጽእ እዩ። ንሱ ብርቱዕ እዩ። ንዛረቦ። ንህዝቅኤል እንታይ ኢልዎ? ነዚ ኣዕጽምቲ ተነበየሉ። ቃል ኣምላኽ ንዛረበሉ ኣሕዋተይ። ቃል ኣምላኽ ንዛረበሉ። ኣንታ ዓቢ ከደን መን ኢኻ? ኣብ ቅድሚ ዘሩባቤል ጎልጎል ክትከውን ኢኻ። ዝገርመኩም፣ ኣብ ቅድመይ ጎልጎል ክትከውን ኢኻ። ንስኻ ሜዳ ክትከውን ኢኻ በልዎ። ቃል ኣምላኽ ንዛረበሉ። መጽሓፍ ቅዱስና ብዛዕባ ዳዊት ሲ ዘገርም ናይ ኣምላኽ ሰብ ዳዊት ጺግላግ ዝበሃል ዓዲ ምስ ከደ እና ናብ ሓደ ንጉስ ከይዱ፣ ምዕራፍ 30 ቀዳማይ ነገስት ትረኽብዎ፣ ቀዳማይ ሳሙኤል ትረኽብዎ ኢኹም። ኣኪሽ ዝበሃል ንጉስ ከይዱ ኢዱ ሂቡ ምስኡ ክነብር ምስ ጸንሐ፣ ሕዙን ኣሕዋተይ፣ ዳዊትን 600 ዝኾኑ ሰባት ናቱን ምስ ኣኪሽ ክነብሩ ጸኒሖም። ብድሕሪኡ ኣኪሽ ድማ ጺግላግ ትበሃል ከተማ ሂብዎ ምስ ሰቡ ኣብኣ ይነብር ነይሩ። እናነበረ፣ እናነበረ፣ እናነበረ ከሎ ሓደ መዓልቲ ንጉስ ኣኪሽ ናይ ፊልስጤም ንጉስ እዩ፣ ምስ ሳኦል ንጉስ እስራኤል ክዋጋእ ኢሉ ክወጽእ ከሎ ንዳዊት ድማ ንዓ እሞ ንዓ ውጻእ ክንዋጋእ ምስ ሳኦል ይብሎ። ዳዊት ድማ ሕራይ ምሳኻ ወጺአ ክዋጋእ እየ ይብሎ። ዳሕራይ ግን እቶም ሰበ ስልጣን እንታይ ይብልዎ ነቲ ንጉስ? እዚ ሰብኣይ እዚስ ከመይ ኢልና ንኣምኖ? ምሳና ኣይኺድ። ገዝኡ ስደዶ ኢሎም ምስ ሰደድዎ፣ ኣነስ ኣሚነካ ነይረ፣ እዞም ሰበ ስልጣን ሽማምቲ ግና ኣይኣመኑኻን፣ ስለዚ እስኻ ጻድቕ ኢኻ፣ ገዛኻ ኺድ ምስ በሎ፣ ንጺግላግ ምስ ተመልሰ፣ ሕዙኒ በዚኣ ክውድእ እንድየ። ናብኡ መጺኦም ነንስቶምን ንብረቶምን ብኹሉ ገፊፎም፣ ነታ ከተማ ድማ ብሓዊ ተኲሶማ፣ ሃዲሞም ከይዶም ጸኒሖሞም፣ ከይዶም ጸኒሖሞም። ደሓር እቶም 600 ዝኾኑ ሰብኡት ምስ ዳዊት ዝነበሩን ዳዊት ባዕሉን ኣንስቶምን ደቆምን ዘለዎም ኩሎም፣ እታ ከተማ እውን ተተኲሳ ምስ ረኣይዋ ክሳብ ዝደኽሙ በኽዮም ይብለና። ክሳብ ዝደኽሙ በኽዮም። እንታይ ዓይነት ብኽያት ይሕሰብዎ? ደቆም ኣንስቶም ኩሉ ድየለ። እታ ከተማ ድማ ብሓዊ ተተኲሳ ምስ ረኣይዋ በኽዮም፣ በኽዮም፣ በኽዮም። ኣብኡ ዝገርመኒ ዳዊት ቅድሚኡ መዓልቲ ዳዊትን ዮኣብን ካብቶም ሰራዊቱ ሓደን ንሳኦል ረኺቦሞ ነይሮም። ሓንሳብን ክልተ ሳዕን ደቂሱ ከሎ፣ በጃኻ እንዳ ግዳ ንሳኦል ምስዚ ምድሪ ከጣብቆ እንተበሎ፣ ንኣምላኽ ኣይትፈርህን ዲኻ? ኣብቲ ቅቡእ እግዚኣብሔር ኢዱ ኣየልዕልን ኢሉ፣ ሻንኬልኡን ኲናቱን ጥራይ ሒዙ ከይዱ፣ ኣንታ ኣቦይ ሳኦል እናበለ ንሳኦል ኣይቀተሎን። ሕዙኒ ኣሕዋት። ሕጂ እቲ ክቐትለሉ ዝግብኦ ግዜ ንሳኦል ኣይቀተሎን። ሕጂ ግን ካልእ ዕድል ተረኺባ። እቶም ምስኡ ዘለዉ 600 እንታይ እዮም ዝብልዎ ዘለዉ መስለኩም? ዋ፣ ትቐትሎ እንድሕር ኮይንካ፣ ምስ ሳኦል ትዋጋእ እንድሕር ኮይንካ ደኣ ኣብ ኢድካ ከሎ ዘይቀተልካዮስ፣ ሕጂ ንዓና ውጽእ ኢልካ ምስ ሰብ ፍልስጤማውያን ከተዋግኣና ኢልካ ወሲድካና፣ ወሲድካና ድማ ኣንስትናን ደቅናን ተማሪኾም ኢሎም ክበኽዩ ከለዉ፣ ንሓድሕዶም እዚ ሰብኣይ እዚ ወዲ ደም እዩ እሞ ብእማን ጌርና ንጨፍልቆ፣ ንደብድቦ ኢሎም ንሓድሕዶም ክዘራረቡ ጀሚሮም። ዳዊት ዘለዎ ረኣይዎ ሕጂ። ምኽንያቱ ንሳኦል ክቐትለሉ ዝግብኦ ግዜ ቅተሎ እናበልዎ እቶም ኣዕሩኽቱ ኣይቀተሎን። ሕጂ ትቐትል ድሕር ኮይንካ ደኣ ትማሊ ዘይቀተልካዮስ ሎሚ ኸኣ ንውግእ ትወጽእ። ብሰንኪ ለኪምና ኸኣ ምስ ወጻና ኸኣ ኣንስትና ተማሪኸን ኢሎም ተስፋ ቆሪጾም ከለዉ ዳዊት ሕዙኒ ሕጂ ኣሕዋተይ። ዳዊት ምስኡ ዘለዉ 600 ክቐትልዎ ደልዮም ኣለዉ። ኣንስቱን ደቁን ተማሪኾም ኣለዉ። እታ ከተማ ብሓዊ ተተኲሳ ኣላ። ማንም ዓርኪ የብሉን፣ ፈታዊ የብሉን። ሽዑ ከረድኦም ኣይኮነን ፈቲኑ። በጃኻትኩም ኣነ እኮ እንታይ ማለተይ ድየ? ምኽንያቱ ሲ ሓዊ ሓይሉ ኣየድከመን። ፈልጡ ኢኹም ሓይልና እኮ ኢና ነድክም። ሰብ ከተረድእ በቃ ሓይልኻ ትደክም። ምኽንያቱ በቃ እናኣተኻ ንኹሎም በጃኻ እንታይ ድዩ ይመስለካ? ብለይቲ ሙሉ ለይቲ ትዛረቦ ከምዚ እኮ እዩ ኮይኑ ክትድኽም። ዳዊት ግን የዒንተይ ናብ ኣኽራን እገብር ኣለኹ፣ ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ኣብ ዳዊት ግና ብኣምላኹ ብእግዚኣብሔር ጸንዐ ይብለና። ተስፋ ገበረ። ኣምላኸይ ኣምላኽ ተስፋ እዩ፣ ብሩኽ ተስፋ እዩ። ብርግጽ ተወሲዱ ኣሎ፣ ብርግጽ ተበቲኑ ኣሎ። የዕሩኽተይ ጠሊሞምኒ፣ ጸልሚቱኒ ኣሎ። ኣምላኸይ ግን ኣምላኽ ተስፋ እዩ። ከመይ ገይሩ ከም ዘምጽኦ ይፈልጥ። የዒንተይ ግን ናብኡ ጥምት ኣለኹ። ነቲ ካህን ድማ ኡሚምን ቱሚምን ኣምጻለይ በሎ ብለና። ኣንታ እግዚኣብሔር ብሓቂ ዶ ከርክቦም እየ ክኸይድ ዶ ኢልዎ። እግዚኣብሔር ድማ ብርግጽ ከተርክቦ ኢኻ፣ ሰዓቦም ኢልዎ ብለና። የሱስ ክርስቶስ ጎይታ እዩ። ኣምላኽና ኣምላኽ ተስፋ እዩ። ዳዊት ሽዑ ገመድ ገይሩ ነፍሲ ሰቐት ከምኡ ገበረ። በዚ ዕሩኽቱ፣ በዚ ፈታዊ ዘይብለይ እኮ ኣነ ኣምላኹ ግን ኣምላኽ ተስፋ እዩ፣ ኣሕዋተይ። ኣምላኽና ኣምላኽ ዳዊት፣ ኣምላኽና ኣምላኽ ኣብርሃም፣ ኣምላኽና ኣምላኽ ይስሐቅ፣ ኣምላኽና ኣምላኽ ያዕቆብ፣ ኣምላኽ ተስፋ። ቅዱሳን፣ ኣብኡ ዝገረመኒ፣ ዳዊት ከይዱስ ምርኮ ምስ መለሰ፣ ዲያብሎስ ይማርኽ እምበር ናህና ነገር ከበላሽ ይክእል። ንጎይታ ክብሪ ሃብዎ። ናህና ነገር ከበላሽ ይክእል። ማሪኽዎም ጸኒሑ ሕሰብዎ። ሓንቲ ነገር እኳ እንታይ ገበሩ ብለና? ኣየልዓሉን። ኣቱም ህዝቢ ኣምላኽ፣ ዋ፣ ጠፍአ ነገር ዝመስለኩም ኣሎ። ዲያብሎስ ክወስዶ ክእል እዩ። እግዚኣብሔር ግን እሙን እዩ። ደሓር ይብለናሲ፣ ማሪኽዎም ዝተመልሰ ጽሑፍ ረኣይዎ እሞ፣ ኣነስ ውሽጠይ ትፈልጡ ዲኹም? ክነግረኩም ኣይክእልን እየ። ማሪኽዎም ዝተመልሰሲ፣ ካብቲ ብዙሑ ምርኮ ዝተላዕለ፣ ካብ መጀመርትኡስ ዳሕራዩ ስለ ዝበለጸ፣ ንብዘሎ እስራኤል ይብለና። መጀመርታ እቶም ምስኡ ነበሩ ተረፉ፣ 200 ዝኾኑ ደኺሞም ዝተረፉ ንዕኦምን ምቐልዎም ኢሉ መቒልዎም። ብድሕሪኡ ከብለና ገርመኩም፣ ናብ ብዘሎ 12 ነገድ እስራኤል ካብቲ ምርኮ ብዝሒ ተላዕለ ንነገድ ዳን፣ እዚ ካብ ጺቅላግ ዝማረክዎ እዩ እሞ እንጉመ፣ ንነገድ ኤፍሬም እናበል ንኹሎም ነገዳት ስለኣኸሎም ይብለና። ኣሕዋተይ፣ ኣምላኽና ኣምላኽ ተስፋ እዩ። ንርእስና ኮይንና ንኻልኦት ክንተርፍ ኢና። ንርእስና ኮይንና ንብዙሓት ንበረኸት ክንከውን ኢና። ንብዙሓት ምድሓን ክንከውን ኢና። ንብዙሓት ምጽላል ክንከውን ኢና። ንብዙሓት ንዕረፍቲ ክንከውን ኢና። የሱስ ክርስቶስ ጎይታ እዩ። ኣምላኽና ኣምላኽ ተስፋ እዩ። ኣምላኽ ናይ ክብሪ ተስፋ እዩ። እምበኣር ብኣምላኽካ በርትዕ፣ ብኣምላኽካ ጽናዕ፣ ብኣምላኽካ ተስፋ ግበር። ኣቱም ብእግዚኣብሔር ተስፋ ትገብሩ በርትዑ፣ ጽንዑ። እስከ ንጎይታ ክብሪ ሃብዎ እሞ ካብ ዘለናዮ ሓፍ ኢልና ክንጽሊ ኢና። እስከ የሱስ ክርስቶስ ጎይታ እዩ። ኣምላኽና ኣምላኽ ተስፋ እዩ። ኣምላኽና ኣምላኽ ተስፋ እዩ። ብዘየገድስ እስከ እንተኹም ኣእዳውኩም ሓፍ ኣብልዎ፣ እንታይ ኾን ኮይንኩም ዘለኹም ኣየገድስን እዩ። ድላዮም ሰባት ይበሉ። ሰባት ከይዛረቡኹም ተፈሪሆም፣ "It's okay" በልዎም። "It's okay." እንታይ ኾን ኮይንኩም በልዎም። "It's okay፣ ተዛረቡ እንዳሓን" በልዎም። "It's okay።" ምኽንያቱ ተስፋ ኣለኒ። ተስፋ ኣሎኪ። የዒንትና ዝተወከልናዮ ኣምላኽ። እስከ ኣእዳውና ሓፍ ኣቢልና እስከ ቅዱሳን ብዙሕ ኣይሕዘኩምን እየ። ወዲኤ። እስከ ኩነታትኩም ረኣይዎ። ከም ዳዊት ጸቢብኩም፣ ብብኽያት ዝደኸምኩም እንድሕር ኮይንኩም፣ ንዲያብሎስ በልዎ፣ "ማርኮስ ማሪካ ትኸውን፣ ገንዘበይ ከተልዕል ግን መሰል የብልካን። ከም ዘለዎ ሒዝካዮ ኣለኻ። ንብረተይ ብዕጽፊ ክድርቦ እየ፣ ንብዙሓት ምርኮ ክመቅል እየ" በልዎ። ብእግዚኣብሔር እብርትዕ ኣለኹ፣ ኣብ እግዚኣብሔር እጸንዕ ኣለኹ፣ ኣብ ኣምላኽ ተስፋ እገብር ኣለኹ። ንሱ እዩ ኣምላኸይ፣ ንሱ እዩ ኣምላኽ ክብሪ፣ ንሱ እዩ ተስፋ ክብሪ። ብሩኽ ተስፋ ኣለኒ በልዎ። ብዛዕባ ደቅና እውን እንተኾይኑ ኣሕዋተይ፣ ደቅኹም እንተኾይኑ እንታይ ተስፋ ዘለዎም ተልኩም፣ ንሕና ተስፋ ኣለና። ደቅና ተስፋ ኣለዎም ኣሕዋተይ። በብሉጹ ንደቅና ተስፋ ኣለዎም። ናህና ክእለት ዘይኮነ፣ ናህና ብቕዓት ዘይኮነ፣ ናህና ፍልጠት ዘይኮነ፣ ኣምላኽና ኣምላኽ ክብሪ እዩ። ብሩኽ ተስፋ ኣለና ኣሕዋተይ። ንደቅና ብሩኽ ተስፋ፣ ንኣሕዋትና ብሩኽ ተስፋ፣ ንስድራና ብሩኽ ተስፋ፣ ንኣሓትና ብሩኽ ተስፋ። ንወለዲ ብሩኽ ተስፋ፣ ንዓበይቲ ብሩኽ ተስፋ፣ ንመንእሰያት ብሩኽ ተስፋ። እስከ ኣሕዋተይ ኣእዳውና ሓፍ ኣቢልና እስከ ኣነ ተስፋይ ንስኻ ኢኻ በልዎ እስከ። ተስፋይ ንስኻ ኢኻ። የዒንተይ ናባኻ የልዕል ኣለኹ በልዎ። ጨኒቕኒ ነበረ ኣነሲ ኢሉ ዳዊት፣ ኣብ መንጎይን ኣብ መንጎ ሞትንሲ ሓንቲ ስድሪ ተሪፈን ነበራ ኢሉ። እግዚኣብሔር ግን ረድኣኒ። ከተውድቐኒ ኢልካ ኣዚኻ ደፋእካኒ። እግዚኣብሔር ግን ረድኣኒ። እግዚኣብሔር ግን ኣተንስኣኒ። ጸላኢ ኣየውድቐካን እዩ። እግዚኣብሔር ከተንስኣካ እዩ። እግዚኣብሔር ክረድኣኪ እዩ። ኣምላኽና ኣምላኽ ተስፋ እዩ ኣሕዋተይ። ተስፋ ምቑራጽ ዘበለ ካባና የርሕቆ። ሎሚ እግዚኣብሔር ተስፋና ክሕድስ እዩ። ብሉጽ ተስፋ ኣለኪ ንዓኺ፣ ብሉጽ ተስፋ ኣለካ ንዓኻ። ብመንፈስ ኮይነ እብለኩም ኣለኹ፣ ብሉጽ ተስፋ ኣለና ንዓና። በብሉጹ ጽባሕ ኣሎ። ዘዝጸበቐ ንጽባሕ እዩ። ኣምላኽና ኣምላኽ ተስፋ እዩ። ኣምላኽና ኣምላኽ ክብሪ ተስፋ እዩ። The glorious hope, the blessed hope፣ ብሩኽ ተስፋ፣ ናይ ክብሪ ተስፋ። የሱስ ክርስቶስ ንዕኡ ምስ ረኸብና ኩሉ ረኸብና፣ ንዕኡ ምስ ሓዝና ኩሉ ሓዝና። ኣሜን። ነኽብረካ ኣለና እግዚኣብሔር። እስከ ኣእዳውና እስከ ሓፍ ኣቢልና እስከ ተስፋና እስከ ክሕድሶ እግዚኣብሔር። እስከ ተስፋ ዝቆረጽኩም እንተለኹም ሎማዓንቲ፣ ዓቕልኹም ዝጸበኩም፣ ከም እዮብ ድቃስኩም ብምግልባጥ ዘሕመመኩም፣ ሎሚ ግን ከም ህፃን ክትድቅሱ ኢኹም። ከም ህፃን ክትድቅሱ ኢኹም። ኣብታ ዝደቀስኩማ ደቂስኩም፣ ኣብታ ዝትስእዋ ክትስኡ ኢኹም። ድቃስኩም ፍጹም ጥዑም ክኸውን እዩ። ዕረፍትኹም ክበዝሕ እዩ። ዕረፍትኹም ክበዝሕ እዩ። መጻኢኹም ጽቡቕ እዩ። ጽባሕኹም ጽቡቕ እዩ። ክወግሕ ከሎ ኣምላኽ ክረድኣኩም እዩ። ክወግሕ ከሎ እግዚኣብሔር ምሳኹም እዩ። ተስፋ ኣለኩም። ተስፋ ኣሎኪ። ተስፋ ኣሎካ። ብሩህ ተስፋ፣ ህያው ተስፋ፣ ካብ ምሉእ ዝበዝሕ ተስፋ። ምሉእ ተስፋ ይብለኩም እየ። የሱስ ካብ ምሉእ ንላዕሊ እዩ። የሱስ ካብ ምሉእ ንላዕሊ እዩ። የሱስ ተስፋ ፐርሰንት ዘለዎ። የሱስ ፐርሰንት ተስፋ ኣለካ። ተስፋ።